نكتلكم الكان أخفهم قالك أقبرلنا ليتنا زمالة حساب لبنا زسمر أخوحنا لما زخفت كبرلنا تنم مهارو قالك لما أملخنا قالك مخان تردينا كنا حدا 30 سنة نفريلو مقد خان نحزرلو بمنفس عبينا لما نفس ما ينتمتلو أقوى قدسان إن صنبرلو قبرلنا عالم سلام نزازلنا أي حجر سلام نحجرنا نزبنا نقرابتنا من قنا سلام حبنا أبا حجرنا نقوابنا زور حات كرمت إمو سمايات كافيت كانزلام تلزنا مشاهدنا برهاتنا زبالنا رباطاتنا بوحازم درنا دما بتعلم العلم قدس እግዚአብሔር አምላኽና ኣብ ሕማም ዘለው ጸሎት ዘክሩና ዝበሉና أسمعتهم من فلتم زين فلتم سخان كلهم تفلتم يخمس ولا كلهم حمامات لمنكا زحزونو صانانا علنا تعرفون قس خور سلنا تميم زلون سعلنا شقام نفس تأصل تحلنا فحد ولا أقبلنا أتصابا مكارا بشجر زلو مصرف طر الله ولدنا يم كلهم بارك قدس كعبيلنا وفي رمز زلو دحن اتولنا قشم زلو دحن ملسلنا كاب قد جورج السماء بركة رديت كفلنا بيد ملاخ تحلونا بركة عدينا قدس دنجل مريم كفلنا نفس عامة نقص عزيز نفس كلهم سماعات إرترانا نفس عرفت هابلنا أب سماعات تنبر أبونا سمكاي قدس من قصات نصر بعد كان تاب سماعكم دم مدريكم علت مقبنا لما هبلنا احنا نزودلنا بدلهم زحرقنا لهم بدلنا أصلا دبلنا أقفاد احنا نمبر فتنا يتطولنا نقصن حيلين كبر نزل علمنا تكاين ما أمين أوزت يا مريم بناي قدس جبريل ملا سلام تا سلام لكلكم حلنا خدن قلي خي بسغاخون دن قلي خي أدي جابير صبات قويتا سراوي سلام لكلكم مسخي كاب عن سبرفتي خي فركرس فمرخيو قوم لتتصقا جابير مساخي اوفيس تدسولكي حتيات ناصر يلنا نفت ودخي يسكر سسمنتانا محرت لمن لنا امين تاوي شريك جنام لكن مراني يسكر سس كاني كان سرات يدم ساتي ابساود دبر كساتي بران انتم ابي كانت واوي ديقونات روان سارغو صنات ببسمكم كنفتانون صاني رسينس بلوان سمه زيو مهارن كرسس مل 10 تفلته زيو مهارن كرسس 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 كمون بنت اجزتنا مريم مهارن كرسس مل 10 تفلته بنت اجزتنا مريم كرسس بنت اجزتنا مريم كرسس بنت اجزتنا مريم مهارن كرسس بنت اجزتنا مريم كرسس بنت اجزتنا مريم كرسس بنت اجزتنا مريم مهارن كرسس بنت اجزتنا مريم مهارن كرسس بنت اجزتنا مريم كرسس بنت اجزتنا مريم مهارن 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 كرسس اذا سعزيا من بار سغا غويتانا يس كرسس اما قبرن مفصمتا ساعات معلتن يا كمون دق اسام سالمس سلازخونه كموداتا غزي عد مسب تقصر ناي مسغانا صلوت سناي نغرن زغبرلنا يقرب هذا زيابي ربون غويتنا عندنا مدحنا يس كرسس نمسكن لنا صويرنا رودي اناني عليونا نقربنا تقبلنا انت ما قبلنا نحن ساعات جاونا بصحنا ايو الجمعه زعد السعلات ديان كل زمن يوتنا بفصم سلام كحلونا كل زغ جابير امنخنا نلمن لنا وغويتانا جابير كل التحزابون غويتنا امنخنا مدحنا يس كرسس دعلو كل قبرن من تقول قبرن او شغل قبرن نمسكنك كالنا سلسور كان نزل دخلنا نزحلقنا نبخاون سلد قرب كان نتقبل كان سلد عوب كان نزتنا غنا ساعات جاون سلد صحغنا نمسكنك كالنا وغويتا يقرب لنا وما كرسب سلازل منك كالنا كم محرت كون دللنا اذا قد السعد زيان كل زمن يوتنا ناخاب فراب فصم سلام كم تسمع بنا كل غناتن كل مكره ابو انغور زغون كل دبر شيطان مخرخ عصبات من لعل سلام وغويتا كوارح كاب كل حزب خاونارح كاب زرياب زلنا يبوتاونارح زتعمن زحيشن عزلنا تمنى من قربتن كل حال سلام كرق سلطان ذهب كان نساق مخاب كل كفادنا بالا عنا نبرنا فتنا يتقولنا هذا ودخا بيتنا املخنا بدحنا يس كرسس انت فقر سبيل بزغوره محرتن قرتان مساقا معرمحوم زغونه منفس قدسن مسغانان صنعتن بوزلك على من كل سعن نزل علم امين اني صحا مزمور 51 قامنا كم سالخا محرن كم تعبير راخا ابساي دمسس كاب ابساي صبيك حصبن كاب حاتيتوي نصرين انا ابساي فلط الله ما حاتيتي كل غزي بكماي زرابا خاص صادق فردوان صون كاتركبسي انا لا خاطر بدلكو او كني خاكاي غبركو نوبا بسات ولدكو نيك ابا حاتيات تنستني من حق اوشتي خاطر اليوم ابون طم مهرني
انت قصرت السمع ذات ريني كبرت كسوده صبني تنزقت كتقينا سمت حقوسات بهتان حقوسنا اسمعني كسقاب حاتياتي كولو بزل عبساي وندمسسو واملاح قريد بفطر لي صنع منفس كاوش تحدث كابقت كاي دربيني حقوس مدحان كاملسلي فقادኛ መንፈሱን ደግፈኒ መገድኻን መፍረስ ጽምሮም እየ አጣና በኻኹም ለጽየም ወአምላኽ አምላኽ ምድሓኒ ካብ ዕዳ ድማ ናቅፈኒ ልሳነይ ጽድቃ እልል ክትብለሉ እያ ጎይታዬ ኣፈይ ምስጋና ክነግር ስኸና ፍረ ክፈት መስዋዕቲ ባያብለካኒ ዘይኮነስ መቕረብ ኩልካ ነረ መስዋዕቲ ምራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይቱ ንቆን ኢኻ ንጽዮን ጸጋኻ ሰናይ ግበረላ መካትያት ኢየሩሳሌም ድደቕ ሽዑብ መስዋዕት ጽድቂ ዝሓርድ መስዋዕቲ ሙሉእ መስዋዕቲ ባህ ክብለካ እዩ ሸውዓብ መሰዊእ ኢኻ ኣራሕቆ ቅርብልካ እዮም ሃሌሉያ ጸሎት ጊዜ ድቃስ ንክርሶን ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ እልመኖ على هوت يسمع لنا بنا مزمور داوود أبونا بملاك سلام مزمور 130 أدينا إلسابيت مزمور 130 حدن حاونا دكتور كفلاي مزمور 130 كلتن عبتنا رزنت مزمور 133 ايفون يلكم اتيهم حبتنا تمنيت 134 حاونا دياكون مهاري 130 شوعتن حبتنا مولو 130 شومنتن حاونا دكتور كفلاي 140 هدن أدينا إلسابيت 140 كلتن حبتنا تمنيت 140 شديشن حبتنا رزنت 140 شوعتن حاونا دياكون مهاري 140 شومنتن عاويل كاتب سحلنا إيها مزمور 148 هاليلويا እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ نزلالم عالم أقومهم بزي حلف حقها هابهم نجزيابير كم مدر عمس جنوه أتوم قبلات بحرن معمقا كلهم أتوم حون بردن فسحيتان جمن قالوا التسدد بولان أتوم أخرين قريبين كلهم فريد عوامن سكبتات كلهم أراويتن كلاتكم إنسسان لم تتولون نفرت عوافن ነገስታት ምድርን ኩላኩም አሕዛብን መሳፍንትን ኩላኩም ፈረት ምድርን አጉባዝን ጎራዝቱን ዓበይትን ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ስም እግዚኣብሔር የመስግንዎ ንህዝቡ እውን ቀርና ኣልዓለ ስለዚ ኩልኩም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ امين هللويا قدس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ቃና ቤተ መቅደስ መጸ ولدنا تيسوس عن كم سرعة قبر لمساته وسمن دم أبي دحوفه نعملهم كم دنا بلبارخه وقويت عين يتنادى مقلاس برهان حزب غاسرالون كبرت خون أبقد مخله الزرد على خيو مدحان كعين تي كبر آياس حج خمس ربخا نباري خاب سلام تفان وإخاب له سجانا نجزابير أملاك يكون أمين أو كرسوس أملاكنا هم سيربخان من فز كدسين لمن كل سعن تقدر كارلونا أمين أمين عليه سؤالنا أدينا إلسابيت كفلة الصلاة
ኣራይ እንሆ ኣብ ቅድሚ እቲ ቁኑዕ ፈራዲ ክኸውን ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ነፍሰየ ገና ኣብ መሬት ትነብሪ ካብ ሃለኺ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ፣ ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተምሲእኪ ናብ መድሕንኪ ብንስሓ ኦ ኣምላኸ መሃረንን ኣድሕነንን እንዳበልኪ ተማፀኒ። ስብሃት ለኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። على هيوت يسمع لنا حاونا دكتور كفلاي موال سب زيودا موال سب زيودا زي عالم زي خانزل عالم زنبر انت زخون سي نفسي نتصور زخونا مهنيات محلو كنيرو ግን ከትጽዩፍ ዝኾነ ተግባራትክን እትሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ክዳዓይ ምስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ጽንብድ፣ እቲ ዘለዓለማዊ ፍርድኻ እምብርካኽ፣ በቲ መለከታዊ ነጸብራቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ ምንደይ ቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቅረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን። على هيوت يسمع لنا حبتنا ممهر تمنيت أو نصحة دنجل أبونا خم يوعلكم ما حاونا يعقوب زابير مسجن حندو علكم كندنا يتمنيت أنا خم بفعرت كوس أسلم الرأي سبو الرأي أو نصحة دنجل نبار يا أخي تقول تفصل الرديئة كزرقحي نتي أبحلنا يكم معبد زقامات الكفو حسابات كباير حقيو نتحممت نفسي بخنتነት ኣዝዩ ሃልዋታት ኣፊዋ ኣሎሞ ናብ ጸሎትን ምንቕቓሕና በግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። على هيوت يسمع لنا الرأي حبتنا تمنيت أو جيزة بزالي في زيانة عمو تمام سيهم زابير مسجن ليس زي أنا عمو بزي حاجات كنحضر حلونا أو أملاخ أبوتاتنا نسخا بروحيخا بركتك أزيو وزيو قدس سمكا ونزل ألم كبزو مرؤيو آمين. أو قويتا كنتي أباخا توكلنا يزلنا محرتك غمودخنا لنا عين تقولنا عخا يتبيا لوا نسخا خا أوانو مدبت هوام أو أملاخنا المدحانينا أو تسفق الله وسنات مدرسم عنا أو قويتا نسخا إخا كابزي عريث زين زال ألم تدحننا تعقبنا آمين. أو قويتا بروخي خامو فردخا مهارني أو قويتا بروخي خامو حقنت كارداني أو قويتا بروخي خامو خبرخا برهالي أو قويتا محرد كان زال ألم ينبر أو قويتا نعايت نتقبار إلكا كاولدو ناولدو معقبيي سلزقونكا أيتن تغني أو قويتا نعاخايم أو قويتا معاه بدل أم إلى أمو محرنن نفسي أدحنا نابلكو صلى أو قويتاي آباخا توكيل اللهمو أدحنني فؤادكا خقبركا مهارني نسخا أملاخي فالبالي هوتيخا ببرهانكا دمائنا برهان النرئي محرتكا نابتوم زفوتخا كبرخا خا نابكونا عتسابات نكون عات لبي نابكونا عت لبتم تقان برختن مسكانان بحق إناتكا إيو أو المعالم زنبركا نزل عالم تنبر زلخان أبون ودن منفس قدسن نعاخا مسغانان وداسين قرمان يقبا لومن كل ساعة نزل عالم آمين. أو لقويتا أخا مأمانن سمكا مزمارن سنايمو محرتكا أبتتبا حق أنتكا دمالي ليت زنتو آمين. سنستغرن مستناغل بسم بارخبنا آمين آمين. على هيوت يسمع لنا
حبتنا ملو قداسي سلوس قدوس الشيء ما يوعدكم እግዚአብሔር ይመስገን ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ብኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ነቦን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ቃለ ሕይወት የስማዕልና وسلس قدوس محرنا وسلس قدوس محرنا وسلس قدوس محرنا وقويتا حطياتنا حدقلنا وقويتا بدلنا يتصبتبلنا وقويتا أبسانا يقربلنا وقويتا نحمات صبحا بصحية مؤمن تتقدس مكايل كافوسهم وقويتا نتم زموت بطاتنا نديتاتنا أحواتنا نحضنا كعنفسا معرف وقاب حطيات نسوزخون كاقويتا محرنا وقاب حطيات نسوزخون كاقويتا ردعنا لما ننخا تقبللنا كبرن مسجانا بفصل معرقن قدسنا نأخاي قبا أمين أوغويتا محرنا أوغويتا محرنا أوغويتا بارخنا أوغويتا بقعات قورنا مسجانا همزيدنا هنسلب سماعات تنبر ربنا شنكاي قدس من قصفاتم فقد كام تعب سماعكم دمام تريخون وإلات مقبنا لهم هبنا نحنا نزبردولنا بدولهم كم زحدقنا لهم بدلنا نعوصنا عندك ناوك فادحنا نمبر فتنا يتأتونا منجستن هايلن كبرن نزل علمنا تكايم أمين أوزت يا مريم بناي قدس جبريل ملا سلام تا سلام لك اللخو بحلنا غدن قليخي بسقاخو ندن قليخي عدا إزابير تواقت بيتا سراوي سلام لك اللخو نسخكو عن السبرختي خيفرا كارسكم رخيو وملتا تسقا إزابير مساقي أوفست الدسوالكي حتى يتنا سريلنا نفتو ودخ إيسوس كرسوس منتانا محرت لمن لنا أمين مين قال هيوت يسمع لنا حبتنا رزنت مسجانا نقدس دنقل مريم الشيخ ما يوعدكم እግዚአብሔር ይመስገን مسجانا نقدس دنقل مريم وقدس دنقل تتسكى كل جزء دنقل زفانكي ولادي أملاخ عد خرستوس سلام نبلكي من انت حتياتنا حرقلنا نفقر ودخي صلوتنا عرقلنا حقنا برهان إيس كريستوس أملاخنا زولد كلنا قدس دنقل سلام نبلكي حتيات نفسنا حديقوك محرنا نبويتا لنمنا وقدس دنقل مريم ولادي أملاخ نزار سب امنتي عم مالاديت نبودخي إيس كريستوس بحدقة حتيات كتسكونا لنمنا وانا حق نقستي دنقل سلام نبلكي وانا أماني الأملاخنا زولد كلنا قرعة سرنا سلامتانا أرغلكي ودنقل بويتانا إيس كريستوس استعملنا كم مالاديت حتياتنا من تخاد كلنا تذكرنا أمين مين قال هيوت يسمع لنا عدينا إلسابيت ما توصل له هيمانوت ሃይማኖት አበላዳ ወመተውት ሃይማኖት ወአደ ሐቀኛ ብርሃን ነኽበረኪ ወቅድስት ድንግል ወላዲተ አምላኽ መድህን ዓለም ስለዝወለድክልናን መጽኡ ከአነስና ስለዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስን ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና አሜን على هيوت يسمع لنا حاونا دكتور كفلاي ሃይማኖት ጸሎት ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦም ምእንታና ምእንቲ ሰብ ምእንቲ ድሕነትና
ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕትገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታትን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ኦ ጎይታ ጸሎትና ሰሚዕካ ኃጢአትና ሓደገልና ክርያላይሶን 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 ኣብትና ተኒት ቅዱስ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብንግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኤ የብልናን ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንትቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ የቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን ኦ ጎይታ ብቕዓት ግበረና ምስጋና ከምዚ ኢልና ወአኮበከ ማዕበሳን በከመ ምሕረትከ አምላክነ ወአኮበከ ማዕበሳን በከመ ምሕረትከ አምላክነ ወአኮበከ ማዕበሳን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ንዕለት መግብና ለመሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ኢልና ክድግል
شجاعون دنقلي خالد إيجابي ارتباط قويتا سراوي سلام لك الله نسخك عن السبرغتي غي فركر سفهم برخي أمر تسخق إيجابي مساخي أوفيس تدس والكي حطيت ناصر إلنا نفت ودغي يسكر سوس منتانا محرات لمن لنا أمين نين سحات صلوات أوغويتا أبزا معلت زي أبكد مخار تقباركم بقار حسابكم بكل واسات نازل حتى أنا يو شارح روحنا مفكر سبن سرزقن كان من تتقدسون كاركا تعرقنا حدا قلنا وأملاك بسلام كن حاضر سلام وكي تحبنا أبزانا يدك أسك زينا خاب كل چنكت ناس أكبرنا كاب كل خفاتن كاب كل فتنا سلام كحلونا خانا سلام ملاك الأخلنا ساقام برهرين تمفكر سبدخوانا حدا وردخا ويتنانا أملاخنا مدحنا يسكر سوس يتبون مسؤون كبرن وداسيان قرمان زر لكا معري خامزونا وخابوت منفس قدسن سجانا يقباك حج النزل على من أمين حرنا وسوكب ساعات صلوت صلوت وقويتا محرنا محرت كامنا بزحلنا وامنا وسوكب ساعات انجزين أب سماينا مدرين خبرت سجل الكاكروسوس من أملخنا وعنا ويت عقسم زحمراتن سنات ملاخر روحن متى معنا زقدما يم حتى تنياتات محر حتى بنسعات مليت بهوت كنا برمرموت زي تدلي من تصبين دلت تصفى سمايات كرهبو كلنا بدحنا تتقدم وقيت أبزا ساعات جانا بكل ساعات من لما أنا نتقبل هوتنا كان حلنا إزازات كان قبر مرحنا منفسنا قدس سكانا حساباتنا ننسي منيتنا ونسمر ما عمنا فوس حتياتنا هذا قلنا كاب كل خفا حزن السكيات تنبرد عنا هلونا ممكن نقب قدسان ملاك حلونا نودت منات كان من رحمة انتي نابتو زي مرمرن زي وسان فتات كان بس عدلنا سخان زي العالم بروخي خامين وقويتا بقعات قورنا مسكانا خمزيلنا خنصلي سمايات تنبر ربنا اسمك يقدس من قصفات مسا أركام تاب سمايكم ودما مدريكم إليك مقبنا على ما هبنا احنا نزودلنا بدلهم كم زحدقنا لهم بدلنا نقصان عندقلنا وكفاد احنا نمبر فتنا يتتون نقصن حيلن كبر النزال على منات كاين معمي وجهك يا مريم بناي قدس جبريل ملا سلام تا سلام لك له حلنا غدن كليخي بسقاخون دن كليخي أدي جابير تبعت كويتا سراوي سلام لك له سرقا عن السبرغتي خفرا كرسهم برخيو وملي تسقى جابير مسافري وفي دس والكحت يتناصر يلنا نفت ودغ يسوس كرسوس منتانا محرت لمن لنا امين كبرن كان املاك يكون جابير يقبل له الهوت يسمع لنا تصلي صلوت تمهللنا يوم هللات تنبب نبابات أبكر مجزابير عريقو عاد تغر محرت زورد يقبر لنا كلهم حزب እግዚአብሔር ነትቅድስ ቤተክርስቲያን ትህቦ ናይ ሶሉስ ጸሎተ ሰርክን ከምኡውን ትምህርቲ ሃይማኖት አበው ንምክትታል ግዜኹምን ስራሕኩምን ኣወሃሂድኩም በኣንቃድዎን ብጥባኣትን ትከታተልዎ ዘለኹም እቲ ክሳብ ሰዓት ዝብድሓነ ሰላም ዓቂቡ ብከምዚ ቅዱስ ኣገልግሎት ክንራኸብ ዝፈቀደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ንዓኻትኩም ከዓ ትብሕቡእ ዝርኢ እግዚኣብሔር ሴተ ጻድቃን ኣስበትሁታን ይኽፈልኩም تبل قدست بيت ክርስቲያን نخلهم بس عزي أب سببا أب سجم أب شجر نزلوا رهوا سلام كسانة عرفتي هبهم أبيت ما أسرت نزلوا مصحرا يفتر لهم بموت سجان استفلينا جنة منقسة سميات هاجر قدساني وارسهم أمري رح زين نزلهم دبس قدساني دبسكم نخل هنا خا زستوعل أمره بو موداتنا يسبقلنا لومي كم فقاد إجزابير كاب ناي قدس باسليوس معرف 33 قصري 40 شعاتن هنا خنجمر أبز ما جمريو بزعبا ناي إجزابير سلستنتن حدنتن ناي إجزابير ولد فيسوم أملاخنتن فيسوم تسقاونتن فيسوم تبجاونتن يزقلس لومي كان فقاد إجزابير كاب 40 شعاتن كنجمرينا موكسي نبابات أب قصر حموسا تقميت الله أبونا أبي ملاك سلام قدامي ساميل معرف كلتا قصري عسرته حبتنا رزنت رومي 14 وشوعته حبتنا ملو رأي يوحنس معرف 13 قصري 10 حدن نباب 4 شعتن نهياو እግዚአብሔር بمفلات نخل زبره نسيم بأف نبيات الزارب نتوم حجز حلو دما طبابي هبوم نخاهناتون صادقان يقبرهم قطر حمسا ننقستات حيلي أما كرا نزلو هدآت يهب
حقني هابتي هب نموتان يتنسئ نؤسرات يفتح نتوم استسدو بداقم لدت ولد يقبرهم أبلع زياتومن أبلع زياتومن أبز مسلومن نزي يقبرين قداماي مصحف ساميئيل معراف كلته قصري 10 እቶም ንእግዚአብሔር ዝጻረሩ ስብርብር ይብሉ ኣብ ሰማይ ኮይኑ ኣብ ልዕሊኦም የንጎድጉድ እግዚአብሔር ንወሰናት ምድሪ ይፈርድ ንንጉስ ድማ ሓይሊ ይህቦ ንቀርኒ መሲሑ ከዓ ልዕል የብሎ ለህይወት يسمع لنا ሮሜ 4 ቁጥሪ 17 ከምቲ أبو بزحات أحزاب غيرك كارلو زبل صفف زلو أب قدمي إتي نموتات زكتون نتيزة لون كم هلو غيرو زتور أملاخ الهوت يسمع لنا رأي يوحنس معرف 13 أو 10 زمارخ انتلو تماريخو يخيد بسيفي زقتل انتلو نصو بسيفي يقتل يقبقو نايتم قدسات تأكستن امنتن أبسي يسلو حدا خال أراويتون كاب مدرخ واتسخلو رأيخو ناي قنشل زمسل كل تقرنون اللو كم قبل كعائي زغرب زرب الله تخب مسكانه امين الهوت يسمع لنا راي حبتنا تمنيت وانجيل ماتيوس معرف 4 قصري 10 حساب 23 أدينا إلسابيت وانجيل ماتيوس معرف 9 قصري 9 حبتنا تمنيت رأي يوحنس معرف 10 كاب 9 حساب 10 أدينا ترحاس ولدو قبر هواريات 9 كاب 1 حساب 21 حاونا دياقون مهاري غلاطيا معرف 1 قصر 22 كساب 14 أبونا بملاك سلام قداماي تيموثيوس معرف 1 قصر 12 كساب 17 نباب 51 نتتقبل قرص بو مسامنه وانجيلاوي غبرو ابتغفاف عسى مسحدره خا نجر ملكوت زارب غبرو نتي صلاان سوغاغون زنبره مسرخو دما حواريان نحزاب سبخ هيمانوتن غبرو كومون حرياقها غبرو ወንጌል ማቴዎስ ምዕራፍ 4 ካብ ቁፅሪ 20-23 ብኡ መርበቦም ሓዲጎም ሰዓብዎ ካብኡ ሓሊፉ ክልተ ካልኦት ኣሕዋት ያዕቆብ ወዲ ዘብዴዎስን ዮሃንስ ሓውን ምስ ዘብዴዎስ ኣቦኦም መርበቦም ኣብ ጃልባ ከዕርዩ ረኣየሞ ፀውዖም ንሳቶም ከዓ ነታ ጃልባን ነቦኦምን ሓዲጎም ብኡ ሰዓብዎ ኢየሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እናመሃረ ወንጌል መንግስቱን እናሰብኸ ኩሉ ሕማምን ኣብ ህዝቢ ዘሎ ኩሉ ደነስን እናሕወየ ይዘውር ነበረ الهوت يسمع لنا أدينا إلسابيت ماتيوس 9 ኢየሱስ ካብኡ ምስ ሓለፈ ማቴዎስ ዝስሙ ሰብኣይ ኣብቲ መደበር ቀረፅ ተቐሚጡ ረኣየ እሞ ሰዓመድኒ በሎ ንሱ ድማ ተንሲኡ ሰዓቦ الهوت يسمع لنا رأي يوحنس معرف 10 ካብ ቁፅሪ 9-10 ናብቲ መልኣኽ ከይደ ድማ ነታ መፅሓፍ ሃበኒ ይበልዎ ንሱ ከዓ ውሰዳ እሞ ብልዓያ ንከብድኻ መሪር ክትገብሮ እያ ኣብ ኣፍካ ግና ከም መዓር ጥዕምቲ ክትከውን እያ በለኒ ነታ ንእሽቶ መፅሓፍ ከዓ ካብ ኢድ እቲ መልኣኽ ወሲደ በላዕክዋ ኣብ ኣፈይ ከም መዓር ጣዕመትኒ
ምስ በላዕክዋ ግና ከብደይ መረረሞ ከም ብሓድሽ ከዓ ኣብ ልዕሊ ብዙሓት ህዝብታትን ኣህዛብን ቋንቋታትን ነገስታትን ክትንበይ ይግባኣካ እዩ ተባሃለለይ። ቃል ህይወት ይስማዓልና። ኣዴና ትርሓስ ወልዱ ጥዕመክ እንደኸውን ኣዴና ትርሓስ አቤት አቡነ ይጥዕመክ እንደኸውን አይ ሰማዕክዋ ነይረ ክንደይ እሞ ግብረ ሃዋርያት 9 ካብ 1 ክሳብ 21 እሺ አዲኹን ከመይ ምስኹም እግዚአብሔር ይመስገን። ግብረ ሃዋርያት ምዕራፍ 9 ካብ 1 ክሳብ 21 እሺ አዲኹን ሳኦል ብክርስቶስ ከም ዝኣመነ ግና ኸ ሳኦል ግና ብምፍራሕን ብምቕታልን ኣብ ደቀ መዛሙርቱ ቤታ ነዲሩ ነበረ እሞ ዝኾነ ይኹን በዛ መገዲ እዚኣ ዘለዉ ሰብኡትን ወይስ ኣንስቲ እንተረኸበ ኣሰሩ ንኢየሩሳሌም ምእንቲ ከምፅኦም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበፅሕ ደብዳቤ ካብኡ ለመነ። ክኸይድ ከሎ ከዓ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ። ናብ ምድሪ እውን ወደቐ። ሳኦል ሳኦል ንምንታይ ትሰጎድኒ ዝብል ድምፂ ከዓ ሰምዐ። ንሱ ድማ ጎይታዬ መን ኢኻ በለ። ጎይታ ከዓ በሎ ኣነ እቲ ንስኻ ትሰጎ ዘለኻ ኢየሱስ እየ። ኣብ ኣናፍ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ። ንሱ ከዓ እናንበድበደ እናፈርሐን ጎይታዬ እንታይ ክገብር ትደሊ ኣለኻ በሎ። ጎይታ ድማ በሎ ተንስእ እሞ ናብ ከተማ እቶ እንታይ ክትገብር ከም ዝግባኣካ እውን ኣብኡ ክነግሩካ እዮም። እቶም ምስኡ ዝነበሩ ሰብ ድምፂ እናሰምዑ ከዓ እኳ ከይረኣዩ ደንፅይዎም ደው በሉ። ሳኦል ከዓ ምድሪ ተንሲኡ ኣዒንቱ ቋሕ እንተበለ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ እተውዎ ከይረኣየ በዓልኹን ከይረኣየን ከይበልዐን ቁፅሪ 9 ከይረኣየን ከይበልዐን ከይሰተየን ድማ 3 መዓልቲ እበረ። ኣብ ደማስቆ ከዓ ሃናንያ ዝበሃል ዶ ወዲ መዘሙሩ ነበረ። ንዕኡ ጎይታ ብራእይ ሃናንያን በሎ። ንሱ ከዓ እኔኹ ጎይታዬ። ጎይታ ድማ በለ ተንስእ እሞ ናብ ቆኑዕ ዝበሃል መተሓላለፊ ኪድ። ሳኦል ዝበሃል ሰብኣይ በዓል ጠርጤስ እንሆ ይጸልይ ኣሎ እሞ ኣብ ቤት ይሁዳ ደለዮ። ንሱ እውን ሃናንያን ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ከንብረሉ ብራእይ ርእዩ ኣሎ። ሃናንያ ግና ጎይታዬ ብዛዕባ እዚ ሰብኣይ እዚ ኣብ ኢየሩሳሌም ንቅዱሳንካ ክንደይ ክፉእ ከም ዝገበረ ካብ ብዙሓት ሰሚዐ ኣለኹ። ኣብዚስ ድማ ስምካ ንፅውዕ ኩላቶም ክኣስር ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰ። ጎይታ ግና በሎ እቲ ሰብኣይ እዚ ኣብ ቅድሚ ኣሕዛብ፣ ኣብ ቅድሚ ነገስታት፣ ኣብ ቅድሚ ደቂ እስራኤልን ስመይ ክፀውር ንዓይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ዓሰር መከራ ክፀግብ ከም ዝግብኦ ክሪኦ እየ። ስለዚ ኪድ ደኣ ሽዑ ሃናንያ ኸደ እሞ ናብ ቤት ኣተወ። ኢዱ ኣብኡ ኣንቢሩ ከዓ ኣታ ሳኦል ሓወይ እቲ ክትመፅእ ከለኻ
ኣብ መገዲ እተረኣየካ ጎይታና ኢየሱስ ክትርኢ መንፈስ ቅዱስ ክመልኣካን ናባኻ ኣልዒል ልኢኹኒ በሎ ብኡ ከዓ ካብ ኣዒንቱ ከም እራፍ ዝበለ ወደቐ እሞ ረኣየ ተንሲኡ እውን ተቐመጠ መግቢ ምስ ተመገበ ድማ በርትዐ ሳኦል ከዓ ምስቶም ኣብ ደማስቆ ዘለዉ ደቂ መዛሙርትን ሓያሎ መዓልቲ ተቐመጠ ሳኦል ኣብ ደማስቆ ብኡ ድማ ኣብ ኣባይቲ ጸሎት ብዛዕባ ኢየሱስ ንሱ ወዲ ኣምላኽ ምዃኑ ሰበኸ ክብሪ ምስጋና ንዕኹ ስለዓላቱ አሜን ቃል ሕይወት የስማዕልና ገላትያ ምዕራፍ 1 ካብ 22 ክሳብ 24 እተን ብክርስቶስ ዘለዋ ማሕበራት ይሁዳ ከዓ እቲ ቀደም ዝሰጎጎና ነታ ቀደም ከዕንዋ ዝደሊ ዝነበረ እምነት ሕጅስ ይሰብካሎ ክብሉ ጥራይ ይሰምዓ ነበራ እምበር ገጸይ ኣይፈልጣን ነበራ ብዛዕባይ እውን ንኣምላኽ ኣመስገና ቀዳማይ መልእክቲ ጳውሎስ ቃል ሕይወት የስማዕልና ምዕራፍ ቀዳማይ ጢሞቴዎስ ምዕራፍ 12 ቀዳማይ ጢሞቴዎስ ምዕራፍ 1 ክሳብ 17 ኣነ ነቲ ሓይሊ ዝሃበኒ ክርስቶስ ኢየሱስ ጎይታና ነገልግሎቱ መዲቡ እሙን ክኸውን ስለ ዘብቃዕኒ ኣመስግን ኣለኹ ኣነ ቀደም ፀራፍን ሰጓግን ገፋዕን ናይ ረክነት ሰይሲ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ ፀጋ ጎይታና ምስቲ ኣብ ክርስቶስ ኢየሱስ ዘሎ እምነትን ፍቅርን ብዘይ ልክዕ ዓዘዘ ክርስቶስ ኢየሱስ ነቶም ኣነ ዝቀዳማዮም ሓጣን ከድሕን ከም ዝመፀ እዚ ቃል እዚ እሙን እዩ ምቕባል እውን ብኩሉ ግቡእ እዩ ክናኸ ኢየሱስ ክርስቶስ ነቶም ናብ ዘለዓለም ሂወት ክበፅሑ ኢሎም ብኡ ዝኣምኑ ንኣርኣያ ኩሉ ትዕግስቱ ቅድም ኣባይ ምእንቲ ኸርኢ በዚ ምክንያት እዚ እየ ኣነ ምሕረት ዝረኸብኩ እምበኣርሲ ነቲ ናይ ዘለዓለም ንጉስ ዘይሓልፍ ዘይርአ ሓደ ኣምላኽ ንዘለዓለም ዓለም ክብርን ስብሓትን ይኹኖ ኣሜን አሜን ቃል ሕይወት የስማዓልና ሓብትና መዓዛ ቅዱሳን ግብረ ሐዋርያት ምዕራፍ 5 ካብ 15 ክሳብ 17 ሓብትና ረዘነት ግብረ ሐዋርያት 19 ካብ 1 ክሳብ 12 ግብረ ሐዋርያት 19 ካብ 11 ክሳብ 12 ይቀኒለይ ሓብትና ሙሉ ካልኣይ ቆሮንቶስ ምዕራፍ 12 ካብ 7 ክሳብ 13 ንባብ ቁጥሪ 52 ብኡኡ ድኹማት ጽኑዓት ይኾኑ ቶም ዓያሱ ድማ ካብቶም ለባማት ኣዝዮም ፈላጣት ይኾኑ ቁጥር 53 ጳውሎስ ንባዕሉ ሕሙም ነበረ መንፈስ ቅዱስ ስለ ዝሓደሮ ግና በቲ ዝለበሱ ጭረቕቲ ንሕሙማን ፈውሲ ዝህብ ኮነ ጴጥሮስ እውን ደውየ ስጋ ነበሮ ግና በቲ ዝሓደሮ ጸጋ መንፈስ ቅዱስ ጸላሎት ስጉእ ዝሓልፍ ከሎ እንተ አንጸላለዎም ንሕሙማት ይፍውስ ነበረ ስለ ቃላቱ እግዚአብሔር ዝተመስገነ ይኹን አሜን አቦና ከመይ ምስኹም ኩልኩም እግዚአብሔር ተመስገነ ይኹን አሜን ግብረ ሐዋርያት 5 ካብ 15 እስከ 17 ጴጥሮስ ዝሓልፎ ኩሉ ጽላለቱ ኣብ ገሊኦም ምእንቲ ክወድቕ ኢሎም ንሕሙማት ኣብ ዓራትን ኣብ ቃሬዛን ገይሮም ተሰኪሞም ናብ ኣደባባይ የውፅዎም ነበሩ ኣብ ዙርያ ኢየሩሳሌም ካብ ዘለዉ ከተማታት ከዓ ብዙሓት ተኣኪቦም ይጓዓዙ ነበሩ ሕሙማትን ብርኩሳት መናፍስቲ ዝሳቀዩ ድማ ኣምጽኡ ኩላቶምን ሓወዩ ሽዑ እቲ ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ ንሳቶም ከዓ ሻራ ሶደቃውያንን እዮም ቅንኣት መሊእዎም ተንስኡ
بدون أملاك يكون يعني اللي يبونه آمين. قال هوت يسمع لنا. قبر هواريات معرف 19 11 12 أملاك كابيدو بيد باولوس بزح بينو زخونة تأمرات قبري مأرم يقو ويس كدانو خاب زبانو وسيدوم أبتم حمومات ينبرون حمومات يحادقوم نبري حمامهم يحادقوم نبري رخصات منافستي خباتاتهم يوتو نبرو قال هوت يسمع لنا. على قرنطوس معرف 12 خب 7 خساب 13 بمخنيات تي أزي بلوط رأيي بزام انت خيعبه خاء أب سقاي قراج توهبني بزام انت خيعبه ملأخ سيطان كس ساقيني توهبني إذا خاباي كرحق بزعبازي نقويتاس 3 ساعة لما نكوه نسو خاء حايلي بدخاميو زفت أمه ጸጋይ يأخلك بلني سلسي حيل خريستوس قبل علي ምእንቲ ክሓድር ብብዙሕ ታሕጓስ ብድኻመይ ክመካሕየ በኣርከ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም ብፀርፊ ብሓሳር ብምስጓግ ብፀበባ ሕጎስ እየ ምናምን እኳ ተነሰይ ካብቶም ኣዝዮም ብሉፃት ሃዋርያት ኣይሓመቕኩን እሞ ንስኻትኩም ግዳ ክትንእዱኒ ምተገባኣኩም ነይሩ ኣነ ዓሽየ ግናኸ ንስኻትኩም ኢኹም ግዲ ዝበልኩምኒ ትምህርታት ሃዋርያስ ብትምህርታትን ብተኣምራትን ብግብሪ ሓይልታትን ኣባኻትኩም ብኩሉ ትዕግስቲ ተገብረ ብዘይቲ ኣነ ባዕለይ ዘይከበድኩልኩም ምዃን እንተዘይኮይንስ ካብተን ካልኦት ማሕበራት ዝጎደልኩምሉ እንታይ እዩ? እዛ በደል እዚኣ ይቕረበ በሉለይ። ላተኽብሩ ምስጋና እኔለይ። አሜን። ቃለ ሕይወት ይስማዓልና፣ ቃለ ሕይወት ይስማዓልና። ሃብትና ሕይወት ግብረ ሃዋርያት ምዕራፍ 3 ካብ 1 ክሳብ 13 ሓውና ዲያቆን ግርማይ ብድሓን ሰላም መጻኻ። ግብረ ሃዋርያት ምዕራፍ 9 32 ክሳብ 35 ንባብ ቁጥሪ 54 ጴጥሮስን ዮሃንስን ወርቅን ብሩርን ኣይነበሮምን፣ ድኻታት እዮም፣ ንሰባት ግና ይህብትሙ ነበሩ። ካብ ወርቅን ካብ ብሩርን ኣዝዩ ዝበልፅ ጥዕና ይህብዎም ነበሩ። ቁጥሪ 55 እቲ መጻጉዕ ብዙሕ ወርቅን ብሩርን ተመጽወተ። እቲ መጻጉዕ ብዙሕ ወርቅን ብሩርን ተመጽወተ እንተኾነ ብዙሕ ጥዕና ይረኸበን። ካብ ጴጥሮስን ዮሃንስን ህያብ ምስ ረኸበ ግና ካብቲ ብምጽዋት ዝተቐበሎ ዝበለጸ ሃብተመ ንእግዚኣብሔር እናመስገነ ድማ ከም እራብ ዘለለ። ተመምሲኹም ኩልኹም ተንኪዩ ኣባና ቋድሓናተ ኣሜን። እታ ርእሳ ብስም ኢየሱስ ዝሓወየ ልሙስ እያ ትብል ካብ ምዕራፍ 3 ካብ 1-13 ጴጥሮስ ዮሃንስ ብታሳዓይቲ ሰዓት ብግዜ ጸሎት ናብ ቤት መቅደስ ብሓንሳእ ደየቡ። ካብ ክርሲ ኣዲኡ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤት መቅደስ ዝኣትዉ ምጽዋት ምእንቲ ክልምን ጾይሮም ኣብ ፀፅባሕ ኣብታ ጽብቕቲ እትበሃል ደገ ቤት መቅደስ የቐምጥዎ ነበሩ። ንሱ ከዓ ጴጥሮስን ዮሃንስን ናብ ቤት መቅደስ ከኣትዉ ከም ዝደለዩ ምስ ረኣዮም ክምፅውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶ እሞ ናባና ጠምት በልዎ። ንሱ ከዓ ካብኣታቶም ገለ ዝርከብ መሲልዎ ተኪሩ ጠመቶም። ጴጥሮስ ከዓ ወርቅን ብሩርን የብልናን፣ እቲ ዘሎኒ ግን እህበካ ብስም ኢየሱስ ክርስቶስ ናዝሬታዊ ተንስእ እሞ ኪድ በሎ።
ብየማይነይቲ ኢዱ ሒዙ ከዓ ኣተንስኦ ብኡ ኣእጋሩ ዓከዓክርቱን ኣእጋሩን ዓከዓካሪቶኡን ጸንዐ ስር ኢሉ ከዓ ደው በለ ተዛወረውን እናተዛወረ እናተሰራሰረ ንኣምላኽ እናመስገነ ከዓ ምስኣታቶም ናብ ቤት መቕደስ ኣተወ ኩሎም እቶም ህዝቢ ድማ ንሱ ክኸይድ ንኣምላኽ ከመስግን ከሎ ረኣይዎ እቲ ኣብታ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለለይዎ በቲ ኣብኡ ዝኾነ ነገር ብስምባድን ብምግራምን መልኡ ኣብ ጴጥሮስን ዮሃንስን ለጊቡ ዘሎ ከዓ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሞን ዝበሃል ናባታቶም ጎየየ ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ ኣቱም ሰብ እስራኤል ንምንታይ በዚ ትግረሙ ብገዛእ ሓይልና ወይ ብጽድቅና ነዚ ክኸይድ ከም ዝገበርናዮ ንምንታይ ንዓና ትጥምቱ ኣለኹም ኣምላኽ ኣብርሃም ይስሐቅ ያዕቆብን ኣምላኽ ኣቦታትናን ንወዱ ኢየሱስ ኣኽብሮ ጲላጦስ ክፍታሕ ምስ ፈረደሉ ንስኻትኩም ንዕኡ ኣሕሊፍኩም ሃብኩምዎ ኣብ ቅድሚኡ ክሓድኩምዎ ኣሜን ቃል ሕይወት የስማዓልና ኣሜን ቃል ሕይወት የስማዓልና በና ኣቡና ዲያቆን ግርማይ ባድሓን መጻኻ ባድሓን ፀንሐቦና እግዚአብሔር ይመስገን ኣብ ኤርፖርት ዘለኹም ኣለዎ ኣብ ናይ ቶሮንቶ ግን ካብ ግብረ ሐዋርያት ምዕራፍ 30 ምዕራፍ 9 ካብ 32 ክሳብ ክንደይ ኣቦና ካብ 35 እሺ ቤት ብስም ኣቦና ኣሎ አሜን ጴጥሮስ ኣብ ልዳን ዮጵን ኮነኻ ጴጥሮስ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነብሩ ቅዱሳን ወረደ ኣቡኻ ኤንያስ ስሙ 8 ዓመት ኣብ ዓራ ዝደቀሰ መጻጉዕ ሰብኣይ ረኸበ ጴጥሮስ ድማ ኤንያ ኢየሱስ ክርስቶስ ይሕውየካ ኣሎ ተንስ ባዕልኻ አንጽህ በሎ ብኡኻ ተንሰ ኣብ ልዳን ኣብ ሳሮን ዝነብሩ ኩላቶም ከዓ ነዝሪኦም ናብ ጎይታ ተመልሱ ኣሜን ስለቃል እግዚአብሔር ኣምላኽ ይመስገን እግዚአብሔር ዝተዘረኽበና ኣምላኽ ይመስገን ኣሜን ቃል ሕይወት የስማዓልና ሓውና ዲያቆን ግርማይ ኣብ ሰማይ ኣብ ላዕሊ ኣብ ምድሪ ኣብ ታሕቲ ብቅድሜኻ ብድሕሪኻ ኮይኑ ኣብቲ ዝበፅሓኻዮ ዝሓሰብካዮ በፂሕኻ ብሰላም ክትምለስ ስለ ዝረዳእካ ክብሪ ምስጋና ንዕ ይኹን ኣሜን ናይ ሓብትና መዓዛ ቅዱሳን ወንጌል ዮሃንስ ምዕራፍ 1 ካብ 1 ክሳብ 18 ሓብትና ትምኒት ዮሃንስ ወንጌል ዮሃንስ 3:9 ክሳብ 21 ኣዴና ትረሓስ ወልዱ ራእይ ዮሃንስ ምዕራፍ 1 ካብ 9 ክሳብ 20 ቁፅሪ 56 ዮሃንስ ካብ ጥበብ ዝዓለም ዚ ሓንቲ ነገር ዘይፈልጥ ነበረ እንሆ ከዓ በቲ ብልዕሊኡ ዝሓደረ ሓይሊ መንፈስ ቅዱስ ካብቶም ምሁራት ዝበለፀ ዓበይቲ ነገራት ተዛረበ ናባይ ዲያቦና هو ماذا ቅዱሳን እሺ ወንጌል ዮሃንስ 1 ካብ 1 እስከ 18 ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ በመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍስ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም ብኡ ኮነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም እተቐበልዎ ዘበለ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወለዱ እዮም
እቲ ቃል ስጋ ኮነ ስጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርኤና ዮሃንስ ብዛዕባኡ መስከረ እቲ ድሕራይ ዝመጽእ ንሱ ቀዳማይ ዮሃንስ ብዛዕባኡ መስከረ እቲ ድሕራይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ ሕጊ ብሙሴ ተዋሃበ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣርከ ንሕና ኩላትና ካብ ምልኣት ጸጋ ኣብ ልዕሊ ጸጋ ተቐበልና ሓደ እኳን ኣምላኽ ዝረኣዮ የልቦን እቲ ኣብ ሕቕፉ ኣቦኡ ዘሎ ሓደ ወዱ ንሱ ኣጋዶ ክብርን አሜን አሜን ቃል ሕይወት የስማዓልና መዓዛ ቅዱሳን ኣሜን ወንጌል ዮሃንስ ምዕራፍ 3 ካብ ቁጥሪ 9-21 ኒቆዲሞስ ከዓ እዚ ዳ ከመይ ኢሉ ክኸውን ይኽእል ኢሉ መለሰሉ ኢየሱስ ድማ መሊሱ በሎ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን ብሓቂ ይብለካ ኣለኹ እንፈልጦ ንዛረብ ዝረአናዮ እውን ንምስክር ኣሎና ነቲ ምስክርና ግና ኣይትቕበልዎን ኢኹም ናይ ምድሪ ነገር ነጊርናኩም ካብ ዘይኣመንኩምስ ናይ ሰማይ ነገር እንተነገርናኩም ግዳ ከመይ ጌርኩም ክትኣምኑ ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳብ ዝህብ ክሳብ ክንዲዚ ንዓለም ኣፍቀራ ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን ብኡ ንዝኣምን ኣይፍረዶን ነቲ ዘይኣምን ግና ብስም ሓደ ወዲ ኣምላኽ ስለዘይኣመነ ድሮ ተፈሪድዎ ኣሎ እቲ ፍርዲ እዚ እዩ ብርሃን ናብ ዓለም መፀ ሰብ ግና ግብሮም ከፍኡ እሞ ካብ ብርሃንሲ ጸልማት ፈተው ኩእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን እቲ ሓቂ ዝገብር ግና ብኣምላኽ እተገብረ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ስለዝተዋሃበኒ ዕድል የመስግን ኣገልግሎት ክንባረኸቡና አሜን ራእይ ዮሃንስ ምዕራፍ 1 ካብ 9-20 ክርስቶስ ብራእይ ከም ዝተገልጸ ኣነ ዮሃንስ ሓዊኹም ኣብቲ ኢየሱስ ዘሎ ፀበባን መንግስትን ትዕግስትን በማቅልትኹምን ምእንቲ ቃል ኣምላኽ ምእንቲ ምስክር ኢየሱስ ኣብታ ጴጥሞስ እትበሃል ደሴት ነበርኩ ብመዓልቲ ጎይታ ብመንፈስ ኮንኩ ብድሕራይ ኣኸዓ ነዚ እትሪኦ ዘለኻ ኣብ መጽሓፍ ተጽሒፍካ ናብተን ኣብ ኤፌሶን ሰሚርናን ጴሬሞስን ቲያትራን ሳርዴስን ፊላደልፊያን ሊቆንያን ዘለዉ 7 ማሕበራት ሰደደ ዝብል ከም ናይ መልኣኽቲ ዝበለ ብርቱዕ ድምፂ ሰማዕኩ ነቲ ዝዛረብ ዘሎ ድምፂ ክርኢ ከዓ ግልጽ ምስ በልኩ እውን 7 ወቀብቲ ቀንዴል ወርቂ ርኤኹ ኣብ ማእከል እቶም 7 ወቀምቲ ቀንዴል ከዓ ክሳዕ እግሩ እተኸደነ ብቕንዓት ወርቅን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኤኹ ርእሱ እውን ፀጉሩን ጻዕዳ ከም ጸምሪ ጻዕዳ እውን ከም ኣስሓይታ እዩ ዓይንቱ እውን ከም ሃልሃልታ ሓዊ እየን እጋሩ ከዓ ሓጎዳ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስል ድምፁ እውን ከም ደሃይ ብዙሕ ማያት እዩ ኣብ የማናይ ኢዱ 7 ከዋኽብቲ ኣለዎ ካብ ኣፉ እውን 2 ዝኣፉ በሊሕ ሴፍ ይወፅእ ትርኢቱ እውን ከምታ ብሓይሊ እትብርህ ፀሓይ እዩ 17-18 ምስ ርኤኽዎ ድማ ከም ውት ኮይነ ኣብ እጋሩ ወደቁ ንሱ የማናይ ኢዱ ኣንበረለይ ከምዚ እናበለ ከዓ እቲ ቀዳማይን እቲ ድሕራይን እቲ ሕያውን እየ እሞ
ኣይትፍራሕ ሞይተእውን ነበርኩ እንሆ ከዓ ንዘለዓለም ዓለም ህያው እየ መርሖ ሞትን ሲኦልን ከዓ ኣሎኒ እምበኣርሲ ነቲ ዝረኣኻዮን ነዚ ዘሎ ነዚ ድሕሪዚ ዝኸውንን ፀሓፎ ምስጢር እቶም ኣብ የማናይ ኢድ ዝረኣኻዮም 7 ከዋኽብቲ ናይተን 7 ቀወምቲ ቀንድል ወርቅን እቶም 7 ከዋኽብቲ እቲኣቶም መላእኽቲ እተን 7 ማሕበራት እዮም እተን 7 ቀወምቲ ቀንደል እውን 7 ማሕበራት እየን። ስለ ቃላት እግዚአብሔር ተመስገነ። አሜን አሜን። ቃለ ሕይወት ይስማዓልና። ሕራይ ስለ ቃላቱ እግዚአብሔር ዝተመስገነ ይሁን። ምንባብ 57 እምበኣር ኣብ ኩሉ ብምልኣት ዝሓድር መንፈስ ቅዱስ እዚ እዩ። ንሱ ኣብቲ ዝኣምኖ ኣብ ነፍሱ ወከፍ ኩሉ እንትንኡ ህልው እዩ። ንሱ ኩሉ እንትንኡ ኣብ እግዚአብሔር ኣብ ህልው እዩ። መንፈሶም እሞ ኣብ እግዚአብሔር ወልድ እውን ህልው እዩ። ከም ልኡኽ ኣይኮነን ሃብታት ዝህብ እንታይ ደኣ ባዕሉ እግዚአብሔር እዩ ሃብታት ዝህብ ከም ዝፈቐዶ ፀጉሩ ኣብ ልዕሊ ኩሉ ዝህብ ክህብ ዝኽእል እዩ። ብምልኣት ኣብ ኩሉ ይሓድር ኣብ ስልጣኑ ድማ ፀኒዑ ይነብር። ቁፅሪ 59 ሕጂ ድማ ንዕኡ ብኩሉ ዘበን ኣብ ሃብቱ ኣይከልኣና ኣብ ሂወትና ክሓድር ንዕኡን ተጊህና ንለምንን ብፀጋ ጎይታና ኢየሱስ ክርስቶስ ንዕኡ ምስ መሓራ ኣቦኡን ምስ መሕወይ መንፈስ ቅዱስን ምስጋና ይኹን ንዘለዓለመ ዓለም ኣሜን። ስለ ቃላቱ እግዚአብሔር ዝተመስገነ ይሁን። ናይ መዝሙር ግዜና ኣኺሉ ኣሎ። ዝጥዕመኩም ሎሚ ንእግዚአብሔር ብመዝሙር ከነመስግኖ ብመዝሙር ከነምልኾ ብመዝሙር ዝተገልጸልና ውዕለት ኣምላኽ ዝተገብረልና ክንገልጽ ትብሉ ወይ ትብላ ዝተዳለኹም ምልክት ግበርለይ። ሕራይ ኣዴና ትርሓስ ወልዱ ቤት ኣለኹ ዲያቆን ግርማ ይጥዕመቶ ኮይኑ ክዝምረልና ከም ፈዕላምና ኣብ ኤርፖርት እየ ዘለኹ ቶሮንቶ ኢልና እሞ ምናልባት ኣይስልከውን እየ ምረ እግዚአብሔር ይመስገን። ኣቦና ብኸም እየ ዘለኹ ንበረኸት ክኾነኒ በትናት ዘሎ እግዚአብሔር ይመስገን። ናባኽና ኣዴና ትርሓስ ኣፍቂዱላ ሓውና እንደገና የልዕልና ኣሎ ክትዝምር ከም ፈቃድ ኣምላኽ ኣብ መዝሙር ዳዊት 33 ክልተ ለመስለኒ ናይ ምስጋና ሓገዘኒ በገና የልዕል ኣለኹ ኣሰኒ እዩ ዝተረፈ ከበሮ ጸላጽል እምብልታ ድቕኒ ማለት ውዳሴ ክዝምረሉ ንእግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብርብን እየ ገና በገና የልዕል ኣለኹ ኣሰኒ እዩ ዝተረፈ ከበሮ ጸላጽል እምብልታ ድቕኒ ማለት ውዳሴ ክዝምረሉ ንእግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብብን እየ ገና ተላዒለ ክውርውር ድምፂ ምስጋና ከናፍረዮም ፈልፈለ ተላዒለ ልሳነይ ትመስክር ኣላ ምድሓኑ ርኤ ዓጊበ ተላዒለ እግረይና ቅዱስ መቅደስካ እኒኹ ኣንግሄ ክስክስ ተላዒለ ከም ብርቱዕ ካላቢ ፈረስ ብምስጋና ይመላለስ ንዑ ነሕበር ንምስጋና ንዑ ነሕበር ንውዳሴ ንዑ ነሕበር ንኣምልኾ ንዑ ነሕበር ኣብ ጉባኤ ንዑ ነሕበር ንምስጋና ንዑ ነሕበር ንውዳሴ
نحبر نوداسي نحبر نأملكو نحبر قباي بقينا يلعلا لخو أسني يزترفي كبر طلع صلم بلطة بغني مالت وداسي يزمر اللون الزعبير وحدش مزمر مسكانا كان عديو كتصوي سمو አይርብርብኝ የገና ክዝምሬ ሕይወተይ ፍቅር እንሳፍሽ ልበይ ፍጹም ተመሲጡ ክዝምሬ ትእዛዙ ሓጎስ ይቡኒ ምስኡጥ ክዝምሬ ትእዛዙ ሓጎስ ይቡኒ ምንባረይ ምስኡ ጥዒሙ ክዝምሬ ውሽጠይ ሰላም መሊእዎ ብጸጋ ዓቢ ሕይወተይ ክዝምሬ ዘላለም ክኸውን ናቱ ፍቕሪ ሕዲሩለይ ክዝምሬ ዘላለም ክኸውን ናቱ ፍቕሪ ሕዲሩለይ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ናምልኾ ንዑ ንሕበር ኣብ ጉባኤ በገና የልዕል ኣለኹ ኣሰኒ እዩ ዝተረፈ ከበሮ ጸናጽል እምብልታ ብቕኔ ማሌት ውዳሴ ክዝምረሉ ንዛቤር ብሓድሽ መዝሙር ምስጋና ከናድዮ ክጸውዕ ስሙ ኣይርብርብን እየ ገና መስኪኔ ክስለፍ ቀይምን ክብሩ ምስኡ ክንብር ጸኒዐ ከመስኪኔ ብሳሕሉ ኣሳልዩኒ ብኡ ደው ክብል በቂዐ ከመስኪኔ በገና ኣይከልዕል ክቓኒ ክዝክር ዓብይ ውዕለቱ ከመስኪኔ ካብ ውሽጢ ልበይ ዝወፀ ምስጋናይ ክበዝሕ እዩ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ኣብ ጉባኤ በገና የልዕል ኣለኹ ኣሰኒ እዩ ዝተረፈ ከበሮ ጸላጽል እምብልታ ብማሌት ቅኔ ውዳሴ ክዝምረሉ ንዛቤር ብሓድሽ መዝሙር ምስጋና ከናድዮ ክጸውዕ ስሙ ኣይርብብን እየ ገና ክብሪ ምስጋና ንዕኹን ንዕኡ ክንሰውዕ ምስኡ ክንበዓል ሓቢበና ምስጋና አሜን አሜን። ኣዴና ርሓስ ወልዱ ለይትን መዓልትን ንግሆን ምሸትን ኣብ ኩሉ ኣገልግሎት ኣለኹ ናበልክን ንግሆ ብወጋሕታ ኣብ መገዲ ንስራሕ ከለኹን ከይተረፈ እቲ ብሕቡእ ዝርኢ እግዚኣብሔር ብሓዳርክን ብደቅኽን ብደቂ ደቅኽን ተሓጐሳ ዝማሬ መላእኽቲ የስማዓልና እንቶም ዝሰማዕና እውን ዝማሬ መላእኽቲ የስማዓልና በገናይ እልዕል ኣለኹ ኣሰኒዩ ዝተረፈ ክዝምርየ ህይወተይ ኣብ ፍቕሩ የሳትፍ ልበይ ፍጹም ተመሲጡ ክዝምርየ ትእዛዙ ሓጎስ ይብኒ ምንባረይ ምስኡ ጥዒሙ ክዝምርየ ውሽጠይ ሰላም መልኢዎ ብጸጋ ዓብይ ህይወተይ ክዝምርየ ዘለዓለም ክኸውን ናቱ ፍቕሩ ፍቕሪ የሕዲሩለይ ንዑ ንሕበር ንምስጋና ንዑ ንምሕበር ንውዳስየ ንዑ ንሕበር ንኣምልኾ ንዑ ንሕበር ኣብ ጉባኤ ካብተን ዝነበረ ሓንቲ ክፋል ሒዘ ምስቲ ግዜና ክንከይድ ምስጋና መዝሙርና ናይ ምስጋና መዝሙር መበገሲ ሓንቲ ተቕስውን ኣዴና ትርሓስ ሂበናን ኣለዋ ከም ትሰማዕናየን መዝሙር ዳዊት 33 ቁፅሪ 2 መዝሙር ዳዊት ምዕራፍ 33 ቁፅሪ 2 ንእግዚኣብሔር ብመሰንቆ ኣመስግንዎ 10 ኣውታር ብዘለዎ በገና ዘምርሉ ስለ ቃላቱ እግዚአብሔር ዝተመስገነ ይኹን መዝሙር ምስጋና ኢሉ ኣብቱም ጻድቃን ብእግዚአብሔር ዕልል በሉ ንቁንዓትሲ ምስጋና ይግብኦም እዩ ንእግዚአብሔር ብመሰንቆ ኣመስግንዎ 10 ኣውታር ብዘለዎ በገናውን ዘምርሉ ይብሉ
عسرت أوتار زلوه بجانا مالت عسرت تأزازات أريد عسرت تأزازات إجزابير أوز التمركوسة نعوزة سني كأوزة وسا مسؤوزة يتصارر إلهم أبوتاتنا أب ترقامي داويت سفح قليس أمولو سلام زمرو إجزابير استمس جنايهن حراي ني مزمورنا كل جزء سلاقالات إجزابير استمس جنايهن كل جزء مزمورنا مهليتنا قداسينا وداسينا مسرتو قال እግዚአብሔር مسقال እግዚአብሔር አብቃል እግዚአብሔር መሰረት ዘይብሉ ወይ مسقال እግዚአብሔር ዝጻረር ኩሉ ናይ ቤተ ክርስቲያን አይኮነን ይብሉ አቦታት ቤተ ክርስቲያን ስለዚህ እነዚህ መዝሙርናስ ከቃል እግዚአብሔር ነሰንዮ ሓንቲ ልኽፍትና ኣቦና الراي هبتنا رزنت صبو ኣብ መዝሙር ዳዊት ምዕራፍ 47 5-6-7 ምስኣ ድማ ሳሰላ መስለኒ ኣምላኽ ብእልልታ እግዚአብሔር ብድሃይ መለኸት ደየበ ምስጋና ኣምላኽ ዘምሩ ምስጋና ንንጉስ ዘምሩ ኣምላኽ ንጉስ ኩላ ምድሪ እዩ እሞ መዝሙር ምስጋና ዘምሩ الهوت يسمع لنا حبتنا رزنت هو مزمور داوود 57 قطر 5 حساب 7 اوكي 40 7 كاب 5 حساب 7 لب أملاك داوود قدمي أشحات زمانات بزعبا عرقت قويتا بمستير تقاليس اللو بتنبيت زبالو مالتي بزعبا قدسان ملأختي أب عرقت قويتا زمروو بيت خريستيان كأخول قزية زمرو زلا مزموري قال هو يسمع لنا حبتنا رزنت أنا ولا الراي قتل هو تحبتن أب مزمور داوود كويناسي كاب حدث أمين معرف 34 كاب حدث 15 أورتين وحلا جن كلاسي مس ترحس حبتنا مزمور ذهبتنا كوينا تسمعتني كاب حدا حساب سلس تم بي أخي هو تحبتنا كاب تقصى حدا حساب سلس تزلا نتيجة زي خن نكافلهم حقهم مسجانا نت هي وأملاخت بالتارسة إزجابير كل جزء إبارقه والداسير نحوارو أفيو نفسي بإزجابير كتحبن إياه تحتات زي سبيعهم كحقوسيهم نزجابير مساي عبيوه إنه إزجابير مساي عبيوه نسمو حبيرنا علل نبلو أبتنا علل تخم أيلان يرابتا مزبورنا هو تبغى إزجابير مسجن مسجانا نتهيا وأملاخ لورستي هو له نإزجابير كل جزء بارخ هيل كل جزء أب صجاب أب تميت أب ودكت أب تنساي أب شمت أب سعرت أب قاهي أب حجوس نإزجابير كل جزء بارخه وداسي أنا حوارو أب أثيين نفسي بإزجابير كتحبن تحطات زتميعهم كحجوسيهم نإزجابير مساي عبوه نسمو حبيرنا لعلنا بلو سلقالات إزجابير السمس جنايهن هالراي أنت لا حساب كبابنا ربنا إزجابير يدقفكم أرأي مزمور داويت 9 كاب حدا كساب 3 أتالعول نجهو سهلخا ليتون امنتكا موراي 10 أوتار بزلو بجنان بجران بموقع مسنقون እግዚአብሔር መመስገን قال هوت يسمع لنا قال هوت يسمع لنا أبناه هو التالعول هو نجهو سلقالات እግዚአብሔር استمسجن يهون እግዚአብሔር يدقفكم أبناه حاونا دياقون ساميل تسالونكي معرف 3 قطر 10 شديشالي اخلنا له كان بب جزيه زل استعماكم بقربا تنببلناهم قلاسيس معرف 3 قلاسيس معرف 3 قطر 10 شديشه
أنوصي يالله بنا الراي وتحبتنا غزله ቆላስየ ምዕራፍ 3 ቁፅሪ 16 ብመዝሙርን ውዳሴን መንፈሳዊ ቅኔን ነንሕድሕድኩም ኣስተምህሩን መዓዱን ብልብኹም እውን ብጸጋ ንኣምላኽ እናዘመርኩም ቃል ክርስቶስ ብኩሉ ጥበብ መሊኡ ይሕደርኩም ኣሚን። ቃለ ህይወት የስማዓልና ቃለ ህይወት የስማዓልና እግዚአብሔር መስገን ሓደ መንፈስ ሰትዮም እዮም ከም ዝበሃል ሓብትና ሃናውን ከምቲ ኩሉ ግዜ ኣገልግሎታ ንዓ ቆላሲስ 3:16 ሰዲዳሃልና ኣላ ቃለ ህይወት የስማዓልና هراي ካልኦት ካብዚ መዝሙርና ከይወፃና ከለና ኣነ ከኣፍነ መዝሙር ዳዊት 150 هراي መምህር ትንሚት ከተንብብልና ዶ እሺ ናይ መዝሙር ምስጋና እንዳ ዳርጋ ኩላ ትገፅያ ካብ 1 ክሳብ 6 እያ هراي ንኣምላኽ ኣብ መቕደሱ ኣመስግንዎ ኣብ ጠፈር ስልጣኑ ኣመስግንዎ ስለቲ ግብርታት ሓይሉ ኣመስግንዎ ከም ብዝሒ ዕቤቱ ኣመስግንዎ ብድምፂ መለኸት ኣመስግንዎ ብበገና መሰንቆን ኣመስግንዎ ብኸበሮን ብሳዕስዒትን ኣመስግንዎ ብቃና ኣውታርን እምብልታን ኣመስግንዎ ጭልጭል ብዝብል ጸናጽል ኣመስግንዎ ብጥዑም ዝደሃዩ ጸናጽል ኣመስግንዎ ትንፋስ ዘለዎ ኩሉ ንእግዚአብሔር የመስግኖ ሃሌሉያ ቃለ ህይወት እግዚአብሔር ተመስገነ ይኹን ትንፋስ ዘለዎ ኩሉ ንእግዚአብሔር የመስግኖ ሃሌሉያ ስለ ቃላቱ እግዚአብሔር ዝተመስገነ ይኹን እዚ መዝሙር እዚ ካብቲ ኣብ መጀመርያ ሓሙሳታት ኣብ ቤተክርስትያን ብግቡእ ትዝምሮ ዝነበረት ካብቶም ጥንታውያን ናይ ትግርኛ መዝሙር እዩ ማለት እዩ ሕጂ እውን ደቅና ክላማመድዎ ፅቡቕ ነገር እዩ ኩላህና ክንላማመዶ ማለት እዩ ሃሌሉያ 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 ንእግዚአብሔር ኣብ መቕደሱ ኣመስግንዎ ኣብ ጠፈር ስልጣኑ ኣመስግንዎ ሃሌሉያ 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 ስለ መዝሙሩ እግዚአብሔር ዝተመስገነ ይኹን ካብ 49 ክሳብ 59 ናይ ሐዋርያ ናይ ቅዱስ ባስልዮስ ኢና ክንርኢ ኣምሲና ኣብዚ ሓፈሻዊ ናይ ሎም መዓልቲ መልእኽቱ ብዙሕ ግዜ ንሰምዖ እግዚአብሔር ብቑዓት ኣይፅውዕን እዩ ነቶም ዝፀውዖን ግን ብቑዓት ይገብሮም ዝብል ናይ ኣቦታት መግለፂ ብቃል እግዚአብሔር ካብዚ መልእኽቲ እዚ እዩ ዝብገስ ማለት እግዚአብሔር ብቑዓት ኣይፅውዕን እዩ ነቶም ዝፀውዖም ግና ብቑዓት ይገብሮም ክብሪ ንዝክርስም ይኹን እቲ ዘለና ክብሪ ካብኡ እምበር ካባና ምእንቲ ከይከውንሲ እቲ ዘለና ኣብ ኣቕሓ መሬት እዩ ዘለና ኢሉ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ኣብ ዝፀሓፎ ካልኣይ መልእኽቱ ክብሪ ንዝክርስም ይኹን ኣብ ካልኣይ ቆሮንቶስ ምዕራፍ 4 ቁፅሪ 7 ግና ኸ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን እዚ መዝገብ እዚ ኣብ ኣቕሓ መሬት እዩ ዘለና ኢሉ ወርቂ ኣብ ሳርማዊ ናብ ዕትሮ ተቐምጮ እቲ ዕትሮ ሳርማ እንተተሰብረ እቲ ወርቂ ግን ኩሉ ግዜ ወርቂ እዩ ማለት ወርቅነቱ ኣይቅይርን እዩ ስለዚ ኣብዚ ናይ ሎሚ እንታይ ኢሉ ይጀሚሩ ምናልባት ድሕሪ ኢልና ዝኣተና ንህያው እግዚአብሔር ብምፍላጥ ንኩሉ ዘብርህ ንስዩ በኣፍ ነቢያት ይዛረብ ነቶም ሕጊ ዝሕልው ድማ ጥበብ ይህቦም ንካህናት እውን ጻድቃን ይገብሮም ንነገስታት ሓይሊ ኣብ መከራ ንዘለዉ ህድኣት ይህብ ሓቀኛ ሃብቲ ይህብ ንሙታን የተንስእ ንእሱራት ይፈትሕ ነቶም ዝተሰዱ ብዳግም ልደት ውሉድ ይገብሮም ኣብ ልዕሊ እዚኣቶምን ኣብ ዝመስሎምን ነዚ ይገብር ኣብ 51 ነቲ ተቐባል ቀረጽ ብኡ ምስ ኣመነ ወንጌል ኣገበሮ ኣብቲ ገፋፍ ዓሳ ምስ ሓደረ ከዓ ነገረ መለኮት ዝዛረብ ገበሮ ነቲ ጸላእን ሰጓጉን ዝነበረ ምስ ረኸቦ ድማ ሐዋርያ ንኣሕዛብ ሰበኽ ሃይማኖት ገበሮ ከምኡውን ሕሩይ ኣቕሓ ገበሮ እዩ
بؤون دخمات صنعان بؤو دخمات صنعات يخونو اتوم عاصدما كابتم لبامات ازيوم فلاتات يخونو ጳውሎስ ንባዕሉ ሕሞም ነበረ መንፈስ ቅዱስ ስለዚ ሓደሮግና በቲ ዝለበሶ ጭርቅትን በቲ ዝለበሶ አጭርቅቲ ንሕሙማን ፈውስ ዝህብ ኮነ ጴጥሮስ እውን ደውየ ስጋ ነበሮ ግና ከበቲ ዝሓደሮ ጸጋ መንፈስ ቅዱስ ጸላሎት ስጉኡ ክሓልፍ ከሎ እንተ አንጸላለዎም ንሕሙማት ይፍውስ ነበረ ስለ ቃላቱ እግዚአብሔር ዝተመስገነ ይኹን አምላኽ ብባህሪው ብቁዓት አይጽውዕኒ ነቶም ዝጸውዖን ግና ብቁዓት ይገብሮም ስለ ቃላቱ እግዚአብሔር ዝተመስገነ ይኹን ስለዚ አብናይ ሎሚ እግዚአብሔር ከመይገሩ ህይወት ከም ዝልውጥ ነቶም ዝሰምዕዎ ዝእዘዝዎ እግዚአብሔር አብ ደቃይቅን ተኾነ ህይወት ዝልውጥ ተማሊ እዚ ዝአደብካ እዚ ስራሕካ እዚ ዝነበርካ ዘይብል ህያው አምላኽ ክብሪ ንዝኽርስሙ ይኹን ሰባት ዋላ ልዕሊኦም ብጸጋ ልዕሊኦም በሃብቲ ልዕሊኦም በጽሕካ በቲ ናይ መጀመሪያ ታሪኽካ እዚ እኮ ቀደም ምሳ ይሰርሕ ነይሩ እዚ እኮ ናተይ ዚአኮ ሰራሕተኛ በቲ ዝበጽሕካዮ ጋዜ ኮነስ በቲ ናይ ድሕሪትዮም አምላኽ ግን በታ ናይ መወዳእታ ኢሉ ስለዚ ጳውሎስ ንኸሳጓ ኣብ ከተማ ደማስቆ ከአቱ ቁርብ ምስተረፎ ይዝብል ማለት ዓመፃ ንኽፍጽም አቲስ ቁርብ ኣብ ዝተረፎ እግዚአብሔር ካብቲ ዘኸዶ ለዊጡ ዓብይ ሐዋርያ ገበሮ እዩ ክብሪ ንዝኽርስሙ ይኹን حراي كابزنا يلومي تجزيه ناي جبايو كابزنا يلومي تستنتنا يو زتردنا يو نالبات تحري لكم ذاتهم ما هيمانة أبو ناي قدوس باسليوس معرف سلاسان سلستن كاب 4 شعتن كساب 5 شعتن ينارينا فلذا كابزنا يلومي إذا ترديه إذا أستنتينا إذا أيبرها اللين نبلو حتون انتلو ناي جبايو تجزيه تاودم هرت ناب جبايو وفي الله أبونا نشتيك في التنية خطة دستنتن كوا راي حبتنا رزنة حبتنا مجمّر كاب 5 سلستن دلان تاكستنتن تاني حس نتهم كلهم نتتقبل كرز بقو مس آمني وانجلاوي قبرو إلنا نتهم دخمات صناعات كونو باولوس بعلو حموم نيروس دحر محوي خخون أستاقواوي زنبري أكابي مهاري وانجل كدوبرو زخالي جيتاسي كابتي أنتي تردئي እቶም መንፈሳውያን ጽልይዎት ነበሩ ጸሎት እግዚአብሔር ክምሕርን ከድሕኖምን ነዞም ከም ብጭካኔ ዝገዝዎም ዝሳብግዎም ዝነበሩ ንዕኦም ንኽልውጥ ክኢሉ እሞ ኣብ ልዕሊ ጸላእትናስ ኣክንዲ ካልእ ሕማቕ ትምኒትን ሕማቕ ሓሳብን እግዚአብሔር መሓረና ጥራሕ እንተደኣ ኢልናዮስ ንዓቶም ክልውጦም ከም ድኽእል ተረድየ ملؤ إليكم الهوت يسمع لنا እግዚአብሔር መስገን አብታ ናይ ማሉዶ ጸሎት ኩሉ ግዜ እንታይ ዝብል ነቶም ንዓይ ግራጭ ብምዃን ዘሳቅዩንን ዘሸግሩን ከዓ እንታይ ግበሮም ንኽንስሑ ዘስተውዕል ልቢ ሃቦም ምክንያቱ ክርስትና ኣብ 4 يعنود دين تمسرته أيو مالتي كبرنا زخرسهم يكون ويتنان مدحنا نيس كريستوس عب أنكس أو بصان معرف حمش شماتي وسك مهرنا خلو أنا جنا أبلغكم الله 4 حمشان يزن ببزله صلاتكم فتاو نزرقمكم مرقو ولد تعب سماي زل أبوهم أنت تكونوا نسنو خفات نحياوتن صحايا برق نصار كانن حتان دما زنام يزنم يمو نزي صالوهم صبغ غبارو سلاتهم صرفهم نسغهم صليو باركه خمس سمايا بهم فصم زخنه نسخاتكمون فصمان سلازي اتن يعنود كريستنا زبهلا صلاتها مفقار نزرق مخا ممرق نتوم صلوها مفقار
ነቶም ዝሰጉኻን ዘሰግዩኻን ምስ ዓቦኦም ምፅላይ ዓብ ነገር ይክስተንቲን ከሓብትና ረዘነት ንዝረግምኹም መርቑ ፀላእትኹም ኣፍቅሩ ክፉእ ንዝገብርኹም ፅቡቕ ግበሩ ስለቶም ዘሳገጉኹምን ዘጨንቁኹምን ከዓ ጸልዩ ስለዚ ክርስትና በዚየ ንዕኑ ድየን በዚየ ንዕኑ ዘይሓለፈ ክርስትና ኣይኮነን ፍልጠትና ኣገልግሎትና ብዘየገድስ እንድሕር በዓል ክርስቶስ ኮይኦም በዓል ክርስቶስ ከአን ኢልና ጉድለት ሰባት እንድሕር ንፅብፅብ ኮይንና ካብቲ መስመር ክርስትና ፈቲና ጸሊእና ወፂና ኣለና ማለት እዩ ዓብ ነገር ኣስተንቲንክ ረዘነት ሓብትና ቃል ህይወት የስማዓልና ሃራይ ካልኦት ቃል ህይወት የስማዓልና ቦና እዚኣ ሓብትና ረዘነስ ከምታናታ ሓሳብ ነይራት ንሞ እግዚአብሔር መመልሽ ምግላጽ የብዝሓልኩም ኣነ እውን ከምኣ ትብል እያ ተመሳሳሊት ማለት እዩ እግዚአብሔር ሲ እንታይ እዩ ካብዚ ኣስተንቲነ ተመክሮ ናይ ህይወት እንተደኣለካ ኮይኑ ተመሊስካ ክልተ ዓይነት ሓሳብ ከም ዘይተሓስብ ማለት እዩ ሕጂ ካብቲ ተመክሮኡ ኣዝዩ ፀንዓትን ተባዕን ዝኾነ መልሲ ክህብ ከሎ እንደገና ከዓ እንታይ ኢልኩምና ደቂ ሰባት ሲ ንሕና ጃጅ እንዲና ንገብር ወይ ከዓ ንንዕቕ እንዲና ግን እግዚአብሔር ኣበይ ነርካ ናበይ ልዕልካም ዘብለካ ተማሂረ ማለት እዩ ናይ እግዚአብሔር ስራሕ ብብዙሕ መንገዲ በቶም ብተመክሮ ዝሓለፉ እዩ ኩሉ ነገር ዘብሎ ነይሩ ማለት እዩ ከም በዓል ሐዋርያ ጳውሎስ ኣይክሕደካኒ እንዳበለ ከም እንደገና ሕጂ ተመክሮ እንድሕር ዘይብልካ ኮይኑ ንድሕሪ ተመሊስካ ከተስተንትን ኣይትኽእልን ኢኻ ብድሕሪኡ ግን ብድሕሪ ተመክሮ ግን ተባዕ ዝኾነ መልሲ ተባዕ ዝኾነ ንእግዚአብሔር ትምስክረሉ ህይወት እዩ ዝነብረካ ማለት እዩ ብዝተፈላለየ መልክዕ ካልእ ክትርኢ ካልእ ክትሰምዕ ኣይትሓስብን ኢኻ ምክንያቱ እቲ ተመክሮ ንባዕሉ ሙሉእ መልሲ ኣብ ህይወትካ ኣለዎ ትብዓትም ኣለዎ እና ተመክሮ ኣብ ህይወት ኣዝዩ ኣገዳሲ ምዃኑ ካብ ዝነበርካዮ ክትመሃር ከም ዘለካ ተረድየ እሞ ቃል ህይወት የስማዓልና ፅቡቅ ገሊፅና ይቀኒየለን አሜን ቃል ህይወት የስማዓልና ሐዋርያ ጳውሎስ ከምቲ መዓዛ ቅዱሳን ሓብትና ክትገልጽዮ ዝፀናሐኺ ነቶም መንነቱ ዘይፈልጡ ኣሕዛብ እውን ኣነ መንኣስ ኩሎም ሃዋርያት እየ ሃዋርያ ክስመውን ኣይግባአንን እዩ ነታ ቤተክርስትያን ኣምላኽ ስለ ዝሰጓግክዋ እንተኾነ ግን ሰጓጉን ፀራትን ከለኹ ብምሕረት ኣምላኽ ተፀዊዐ ሃዋርያ ክኸውን ዘይግባአንስ ብፀጋ ሃዋርያ ኣምላኽ ኮይነ እናበለ እንታይ እዩ ዘካፍሎም ነይሩ ኣነ ሰጓጉ ነይረ ቀታሊ ነይረ ገባር ክፉእ ነይረ ንዓይ ከም ዝመሓርን ንዓኹም ከዓ ክምሕረኩም እዩ ብዛዕባ ናይ ትማሊ ኣይትጨነቁ ጥራይ ብንስሓና ብእምነት ናብኡ ተመለሱ እናበለ ተተመክርኡ ከይሓፈረ ነትማሊ ታሪኹ ከይተለወጠ ዝገብሮ ዝነበረ ፅያፉን ከይተረፈስ መተብባዕ ክኾኖም ምእንቲ ኣብነት ክኾኖም ምእንቲ ተመክርኡ ማለት ዋላ ሕማቕ ይኹን ከይተረፈ የካፍሎም ነይሩ እሞ ናይ ብሓቂ ናብ ኣምላኽ ምስ መፀኻ ተባዕ መልሲ ይህበካ እግዚአብሔር ዋላ ነቲ ድኻምካ እውን ብትብዓት ነቲ ታሪኽካ ዝለወጠ ጎይታ ንምኽባር ነቲ ዝሓለፈ ታሪኽካ እውን መምሃሪ ክኸውን ብትብዓት ትገልጾ ኢሉ ካብ ኣቦታት እውን ቅዱስ ኣጎስጢኖስ ገና ኤጲስቆጶስ ኮይኖም ቤተክርስትያን እናመርሑ ነቲ ኣብ ዓለም ዘጋጠሞም ውድቀት ግን ኣብ ኣንስሕኦም ጥራይ ተነሲሖም ክውድእዎ ዝግብኦም መፅሓፍ ኣፅሒፎም ናብ ዓለም ሙሉእ ዘርጊሖሞ ንዓለም ይጠቅም ኢሎም ማለት እዩ ስለዚ ሪፐንታንስ ኤንድ ኮንፌሽን ዝበሃል መወከሲ ኣብ ትምህርቲ ሃይማኖት ኣብ ስነ መለኮት ናይ ቅዱስ ኣገስጢኖስ ኢሎም እዮም ዝገልፅዎ ማለት እዩ ስለዚ ተመክሮ ብትብዓት ምግላፅ ዓብ ፀጋ እዩ ቃል ህይወት የስማዓልና መዓዛ ቅዱሳን ሓብትና ራይ ካልኦት ክብረን ኣምላኽ ይኹን ኣቦናን መምህርና ቃል ህይወት የስማዓልና ኣብዚ ክበሃል ዝፀንሐ መጀመርታ ንኩላትና ብርህቲ ምእንቲ ክትከውን ኣብታ 49 እንታይ ኢሉ ንባብ ጀሚሩ ንህያው እግዚአብሔር ብምፍላጥ ንኩሉ ዘብርህ ንሱ እዩ ሕጂ እቲ ንሱ ተባሂሉ ዘሎ መን እዩ
እጅቶም ብፍላይ ድሓለፈ ሰሙን ዘይነበርና ኣብ ቁፅሪ 48 ምልስ ኢልና እንድሕር ርኢናዮ ንመንፈስ ቅዱስ ማለት እዩ። ኣቦና ኣንብቡልና ወላ 48 الراي ሃይማኖት አበው ምዕራፍ 33 ቁጥር 48 ከም ትፀሓይ ሶሪ ይትከረ ሃይማኖት አበው ምዕራፍ 33 ቁጥር 48 ከም ትፀሓይ ኣብ ልዕሊ ኩሎም ፍጡራት ዘብርቕ እሞ ንነፍስ ወከፍ ከዓ በበተ ኣካሉ ብርሃንን ሙቐትን ካብኡ ዝወስድ በቲ ካብኡ ዝተወስደ ከዓ ገለ ነገር ዘይጎድሎ መንፈስ ቅዱስ ድማ ከምኡ ኣብ ልዕሊ ኩሉ ፍጥረት ሃብቲ ዝርግሕ ኣይጎድልን ኣይክፈልን ከዓ እዩ። ስለዚ እቲ ህያብ ናይ መንፈስ ቅዱስ ክሳብ ክንደይ ኣዝዩ ዕዙዝን ቀያሪን ምዃኑ እዮም ክምህሩና ፀኒሖም። ብዛዕባኡ ቁርብ ክዛረብ ኣብ ወንጌል ዮሃንስ ምዕራፍ 1 ቁጥሪ 14 እቲ ቃል ስጋ ኮነ ምስ በለ ፀጋን ሓቅን መሊእዎ ከዓ ኣባና ሓደረ። እቲ ስጋ ምስ መለኮታዊ ቃል ክወሃሃድ ከሎ ተራ ስጋ ዘይኮነ ምስ መለኮት ስለ ዝተወሃሃደ ፀጋን ሓቅን ከዓ መሊእዎ እዩ ማለት እዩ ነቲ ስጋ። ብኸምኡ ከዓ ምሉእ ፀጋ ስለ ዘለዎ ፀጋ ክዕድል መንፈስ ቅዱስ ከውርድ ንሃዋርያት ብዙሕ ነገር ክገብረሎም ንሪኦም ማለት እዩ። ኣብ ከምታ ዝተነበበት ኣብ ወንጌል ዮሃንስ ምዕራፍ 1:16 ተሓቲላ ብኣ ማለት እዩ ሕጊ ብሙሴ ተዋሂቢ እሞ ፀጋን ሓቅን ግና ብኢየሱስ ክርስቶስ መፀ እምበኣር ንሕና ኩላትና ካብ ምልኣቱ ፀጋ ኣብ ልዕሊ ፀጋ ተቐቢልና ኢና። ፀጋን ሓቅን ግና ብኢየሱስ ክርስቶስ መፀ ንሕና ከዓ ካብ ምልኣቱ ፀጋ ኣብ ልዕሊ ፀጋ ተቐቢልና ኢና። ሕጂ ሃዋርያት ጥራይ ኣይኮኑን ፀጋ ተቐቢሎም ከምዚ ክንሪኦ ፀናሕናስ ኣዝዩ ዝገርም ለውጢ ማለት ሕሙም ዝነበረስ ብክዳኑ ክፍውስ ይኽእል፣ ሕሙም ዝነበረ ብፅላለቱ ክፍውስ ይኽእል። ክንድዚ ዝኣክል ለውጥን ተኣምራትን ገይሮም ማለት እዩ። ንምንታይ? መንፈስ ቅዱስ ብምልኣት ኣብ ልዕሊኦም ስለ ዝወረደ ማለት እዩ። እዚ ፀጋ እዚ ከዓ ንኩሉ ሰብ ዝወሃብ እዩ። ከምቲ ኣቦና ዝበልዎ ኣብ ሮሜ 8:30 ተጠቂሱ ደሎ ነቶም ቀደም ዝመደቦም ንኣኣቶም ከዓ ፀውዖም፣ ነቶም ዝፀውዖም ንኣኣቶም ድማ ኣፅደቆም፣ ነቶም ዘፅደቆም ንኣኣቶም እውን ኣኽበሮም። ብቑዕ ስለ ዝኾንካ ፃድቕ ስለ ዝኾንካ ኣይኮነን ዝፅውዓካ ጎይታ ክብሉና ፀኒሖም መምህርና። ብጣዕሚ ትገርም እያ። እግዚኣብሔር ይፅውዓካ፣ የፅድቐካ፣ የበርትዐካ፣ ፍፁም ከዓ ይገብረካ ማለት እዩ። ስለዚ ከዓ ንኩላትና ድምልከት ንኩላትና ዝወሃብ ፀጋ ምዃኑ ኣብ ቀዳማይ ጴጥሮስ ምዕራፍ 5 ቁጥሪ 10 እቲ ብክርስቶስ ኢየሱስ ናብ ናይ ዘለኣለም ክብሩ ዝፀዋዓኩም ኣምላኽ ኩሉ ፀጋ ቁሩብ ግዜ ሓሳረ መከራ ምስ ፀገብኩም ንሱ ከፈፅመኩም፣ ከፅንዓኩም፣ ከበርትዓኩም፣ ክሰርተኩምን እዩ። ልክዕ ከም ናይ ሃዋርያት መንፈስ ቅዱስ ምስ ወረዶም እዮም ፈራሓት ነይሮም፣ ተባዓት ኮይኖም ሓንቲ ቋንቋ ዝፈልጡ ዝነበሩ ብብዙሕ ቋንቋታት ክዛረቡ ክኢሎም፣ ክፍውሱ፣ ብዙሕ ተኣምራት ክገብሩ ዝኽኣሉ መንፈስ ቅዱስ ስለ ዝወረዶም ማለት እዩ። ኣፈፂምዎም፣ ኣፅኒዕዎም፣ ኣበርቲዕዎም፣ ሰሪትዎም ከዓ ማለት እዩ። ነዚ ፀጋ እዚ ንክትቅበል እንድሕር ኮንካ ግን መስቀል ጎይታ ፄርካ ክትስዕብ ኣለካ። ነቲ መከራ ከምቲ መምህርና ኩሉ ግዜ ድብልዋ ዓርቢ ነጢርካ ትንሳኤ የለን። እቲ መከራ ናይ ጎይታ መስቀል ናይ ጎይታ ከይፀርካ ፀጋ የለን ማለት እዩ። ስለዚ ከዓ ቁሩብ ግዜ ሓሳረ መከራ ምስ ፀገብኩም ስለ ቃል ኣምላኽ ስለ ወንጌል ሓሳረ መከራ ኣሎ ማለት እዩ። ፀጋ ንክትቅበል እንድሕር ኮንካ ኣብ ኣፍታ ጥቕስታ ኣዝያ ደስ ትበለትኒ ነገር ኣምላኽ ኩሉ ፀጋ፣ ኣምላኽ ኩሉ ፀጋ ይደለዎ ሙሉእ ፀጋ እዩ። ንገለ ሃዋርያ ይገብሮ፣ ንገለ ነቢይ ይገብሮ፣ ንገለ ካህን ይገብሮ፣ ንገለ ዶክተር ይገብሮ፣ ብሙሉእ ፀጋ ዝህብ ግን እግዚኣብሔር፣ ምክንያቱ ሙሉእ ፀጋ ስለ ዝኾነ ማለት እዩ። ስለዚ ከዓ ኣብ ኤፌሶን ምዕራፍ 3 ቁጥሪ 19 እሞ ነታ ንፍልጠት ሓለፍ እትብላ ፍቅሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እፅሊ ኣለኹ። እግዚኣብሔር ውህበቱ ፀግኡ ሙሉእ ስለ ዝኾነ ገደብ ስለ ዘይብሉ ወሃብ ፀጋ ስለ ዝኾነ ማለት እዩ።
نايز عبنت تخوننا خا عدينا قدس دنجل مريم قدس جبريل كلا كبسرة كلن تايلوا آتي ملئت تصقى أو ملئت تصقى دنجل مريم حلف مانم تصقى زبزحة تصقى زعززة ملئت تصقى سلازخونت مالتي سلازي أزيو دس دبل تمرتي منفس قدس كساب كندي أبي هوت كايلوت نبعلها حموم زنبركاس حاوي خاص بلبسخان بتصلالوت كان سب كم تفوس قبركا مالتي سلازي እግዚአብሔር መንፈስ ቅዱስ አብላ ለና ሐዲሩ ህይወትና ከቀይር ቅዱስ ፈቃዱ ይሆናልና አሜን አቦና አብዚ አንሽት ያላት ንቦና ህይወቴ አራይ ቀጽል ህይወት ሀብትና እሺ አነ ሀብታ ኩሉ ገሊጾም ማለትስ ኩሉሁም ናይ በሐቂ ዲያቆን ወን ሕጂ ዲያቆን ማሕርዊን ጽቡቅ ገይሩ ገልጾ ነይሩ ሁሉ አነ ኻዘላት ንሳብታ 54 53 ጴጥሮስ ነቲ ካብ ፍጠር ከሎ እንታሽሙ የጋሩ ዝለመሰ ኣሕዊ ኤክስ በቲ ቶኪርካ ረኣየና ንሕናሲ ወርቂ ወይ ብሩር የብልናን ብእታ በታ ናይ ኣምላኽ እምነት ከም ዝኸዱ ነበሩ ከስተንትና ከለኹ ሕጂ ንዓና እዚኣ በታ እምነቶም ኣተሲኦሞስ ካልእ ሰባ ከዓ ደድሕሪኡ መፅኦም ተገርም በዚ ዲኹም ትግረሙን እዚ ስናህና ኣይኮነን ናይ እግዚኣብሔር እዩ ኢሉ ይገልፀሎም ኣሎ ሕጂ ኣብታ ንዓይ ሞርክስታይ ትገብር ከስተንትና ከለኹ ሕጂ ኣብታ ንፀመታ ዝሓሰብኩ ኣብታ 17 ከንብብ ከለኹ ሲ ኣብታ 17 ሲ ሕጂ ድማ ኣሕዋተይ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩምዎ እፈልጥ ኣለኹ ሕጂ ብዘይ ፍልጠት ሲ ትገብር ኢኻ ስለዘይ ትፈልጦ እዩ ዝብሎም ዘሎ ከምቶም መኳንንትኹም ብዘይ ፍልጠት ከም ዝገበርኩምዎ እፈልጥ ኣለኹ ግን ኣኸ ኣብታ 20 ሽዑ እንታይ ይብል ነቲ ቅድም ንዓኻትኩም እተሓርየ ክርስቶስ ከዓ ምእንቲ ክሰደልኩም ሲ ተነስሑ ተመለሱ ሕጂ እዚኣ ንዓና ከስተንትና ከለኹ ኩሉ ግዜ ሲ ንክንምለስ ሲ መርሓባ ከም ዝኾነ ክንትስእ ከም ዘለና በቲ ዝኸናዮ ክንተርፍ ከም ዘይብልና ገይረ ከስተንትና ፀኒሐቲ ኩሉ ግዜ ሲ ከምኡ ኢልኩም ክትተርፉ ከም ዘይብልኩም እዩ ዝብለና ዘሎ ሞ ኣቦና ከዓ መልኡልኝ ቃለ ህይወት የስማዓልና ህይወት ሓብትና እቲ መወዳእታ ፃውዒት እንታይ እዩ ናበይ ዝፅውዕ እግዚኣብሔር ነቲ ጉድለቶም ኣፍሊጡ ንሕና ይኮንና ንሕዊናዮ እዩ ሕጂ ንሕና ስለምንታይ ናባና ትጥመቱ ንሕና ይኮንና ንሕዊናዮ እቲ ነዚ ዘሕወዮ ግን እቲ ንስኻትኩም ዝሰቐልኩሞ እዩ እቲ ንስኻትኩም ዝሰቐልኩሞ ንሱ ይሕዊዎ እዩ ስለዚ ግና ኸ ክርስቶስ መከራ ክረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ተፈፀመ ግን መደብ ኣምላኽ ኢሉ እምበኣርከስ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘበን ምሕረት ምእንቲ ክፍፀመልኩም ነቲ ቅድም ንዓኻትኩም ተሓርየ ክርስቶስ ከዓ ምእንቲ ክሰደልኩም ሲ ተነስሑን ተመለሱን ሕጂ ተመለሱ ነቲ ናይ ዝሓለፈ ጌጎኦም ኣረድዩ ንክምለሱን ንክንስሑን ምስ ተነስሑ ግን ትኽረኽብዎ ትኽንረኽቦ ነገር ከዓ ክገልጽ ከሎ ሓጢኣትኩም ምእንቲ ክድምሰሰልኩም ኢሉ ሓደ ሓጢኣትካ ምስ ተተደምሰሰልካ ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጻልኩም እዩ ክብሪ ንዝኽሪ ስሙ ይኹን ካብ እግዚኣብሔር ዘመን ዕረፍቲ ትረክብ ነቲ ቅድም ንዓና እተሓርየ ክርስቶስ ከዓ ይሰደልና ነቲ ብኡ ዝርከብ ድሕነት ከዓ ወረስቲ ንኸውን ቃለ ህይወት የስማዓልና ስለዚ እታ ቀንዲ ዕላማ ምምላስን ምንሳሕን ያታ ቀንዲ ናይታ መልእኽቲ ፅቡቅ ገር ክስተንቲንክ ያለኽ ህይወት ሓብትና ቃለ ህይወት የስማዓልና ቃለ ህይወት የስማዓልና ቦና ቴንክ ራይ ካልኦት ራይ ካልኦት ስለ ቃላቱ እግዚአብሔር ዝተመስገነ ይሁን ሓውና ዶክተር ክፍላይ ራይ አቦና የቀንዴለ ክብሪ ሃበለይ ናተይ ምርዳእ ሎሚ ቅዱስ ባስልዮስ
أبزلومي استمهرنا يوم عراف 33 كاور عند شعتن كساب 50 شعتن انتاي ملختي يناخذ المهار بزبل بزتردأني من كفال كمتي حاونا دياقون استطاسة أب حايلن هي بالناي منفذ قدس لتوكر يوم تم نتمتات زغام أصل تخمتي قلت لنا نقصل تانا يتزحالف سوم زتمهرنا يبيو أب قصر 40 شمنتن بناتي قالات كمبرو كم تبرهان صحاي أو لعلو كلهم فطرتات بزي قدلت زبرهم اتي تقبالي كله بب أمثاله بزي حانتي مقدال زقبل منفس قدوس نهابتو أو لعلو كله يزرقه نزي تقصي زي بمستنتانكا أبوي ملأك سلام كاب ملأختي باولوس نفسه قرنطوس بمتكاس ات منفس حادة ات هيابات كن بزح مخانو إلوم مهيرومنا نيرو زلومي أبلع لغل يزرقه كبل كله خاني كاب زسفل عليور ناي حبرة السوات بموساد حيلو كم درأينا نمهار نتابنا بسفح دم بولنا حلف المتقاس منفس قدوس وبابو غيبو بفلتة تجزئة فير زنبي حايلين النقستات نكانات صدقي هداءات نعقوسات حق أن يحبتي تنسائن موتات مفتاح الأسرات داق ما يولدنات نزخوللو قبل علق اللومن زمس لومن يعدل بقو نزاع من أخاء ناكابي قرص ونجلاو نقفا في عصا نقاري مستير سلاسي كريستياني كلابت نزنبري حرق أقحى زخونة سباخي زقابري ندخمات ذا صنع نزيفلتو كاف اللاتات نلعلي ذلبن أبلعلي هاوريات حديرها كداونتهم سلالتهم قالهم نحمات بفوز دقبر حيلي زلوه إيو كمتي حابتنا هوت دتنبخا أبقبر هاوريات وصر نعرف سلسة قصر شديشته بيتروس كا ورقن برورن يبلين يتزول نقنا إهبكا بسم إيسوس كريستوس نازر هاوي تنسي أما كيد بلا بيتروس بدفرة كمزيد عن السلاة كورك آلات كاب أفو زوصئه إتيز تزربك آلات نلمسات فويسو تطو زبله تأمر زقبره إتيز تفوس سب بحاقس إنها مسكنين أبيث مقدس جاءتوه إتوم نزي زري يوم بمقرم ناب يطرس يوحنس زقويو إزخلو بحيل منفس قدس إيو من البات حد سبات إتمس عاف كان بكلنا في سندات بسم إيسوس إيو زبل بمبال نهايمانوتنا زكنا انتولو قدس باسيليوس كم زمهرنا أب 50 شعات نابونا أو قصر 50 شعات هو نسو منفس قدس هو نسو منفس قدس نخل انتناؤه أب إግዚአብሔር أب هلو إيو منفسهم إيو أما أب إግዚአብሔር والدون هلو إيو حاد خونو سلسته يخونو سلسته خونو حاد يخونو
ክብሪ ሃበላ ኣቦና ናባኹም ስለ ቃላቱ እግዚአብሔር ዝተመስገነ ይኹን ሓውና ዶክተር ክፍላይ እግዚአብሔር ምግላጽ የብዝሓልኩም ስለቲ ዘካፈልኩምና ምግላጽ ከዓ ክብሪ ምስጋና ንዒኹን ዘመን አገልግሎትኩም ይባርኽ እቲ ብዛዕባ ጸጋ መንፈስ ቅዱስ ከመይ ገይሩ ንሰባት ከም ዝልውጥ ብሓፈሻ ኩሉ ግዜ ኣብ ቅዳሴና ጸጋ ነሳኢነ ወህይወተ ረከብነ ብሃይለ መስቀሉ ጸጋ ረኺብና ብሓፈሻ እዚ ጸጋ እንታይ እዮም ኢሎም ገሊጾሞ ዘለው ጸጋ ብርእሲ ጸጋ ዝብል ሰለስተ ነገራት እየን ብዙሕ ግዜ እውን ነደጋግመን ኢና ምእንቲ ኩላህና ክረዳእና ጸጋ ብልዕሊ ጸጋ ማለት ኣብ ልዕሊ ሕጊ ኦሪት ሕጊ ወንጌል ኣብ ልዕሊ መንፈስ ረድኤት መንፈስ ውልድነት ይብል ኣብ ብሉይ ኪዳን መንፈስ ረድኤት ነይሩ መንፈስ ውልድነት ግን ብሓጢኣት ጠፊኡ ስለ ዝነበረ ተኻልኣይ ልደት ብጸጋ ጥምቀት ንውለዶ ብሓድስ ኪዳን ጸጋ ብርእሲ ጸጋ ኣብ ልዕሊ መንፈስ ረድኤት መንፈስ ውልድነት ኣብ ልዕሊ ሰብኣዊ ኣእምሮ መንፈሳዊ ኣእምሮ ካብ ሕጊ ተፈጥሮ ወፃእ ዝኾነ ምስትውዓል ርድኢትን ዝህብ እሞ ስለ ቃላቱ እግዚአብሔር ዝተመስገነ ይኹን ዘበን አገልግሎትኩም ይባርኽ ኩልኹም ምናልባት ጊዜና ይቀራረብ ኣሎ ዝኾነ ሕቶ ርእይቶ እንተደኣ ሃሊና ዕድል ክንህብ ኢና እንድሕር ዘይብልና ግን ኣቦና ብመልአከ ሰላም ቃለ ምዕዳን ሂቦም ብጸሎት ከዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም قرر يبانا أني اللي زمان أقلقلتكم يبارخ كم وين مزمور لزمركي حفتنا ترحس زماري ملاخت يسمع لنا تم كلكم نتي إذا توهبكم توسطات كتنببو كتنببا زمسخن كابتغن مهارو زمسنانا قدس باسوليسون زتردعكم توسخن زقبا إزخون كتستنتنو حسابكم كتبو حسابكم كتقلتو صنعكم زتصنعكم كلكم زمن أقلقلتكم يبارخ سلازي منفسو معدزي أملاخنا سلاز قبا عزيز خفتلنا دما كبرا مسقانا نعو يكون زيادة نعو زقرب ولدو زتصوع قبا يدما يقبر لنا لارقا كله بكلكم كبهال أمسيو إيو حنتي أبتا حمسان حدنسي تقبل قرأت زبالو نهواريا ماتيوس وانجيلاوي وانجيل ماتيوس زصحفه إيو نتي قفاف عسى إلو صويعوم زلون بيتروس نحوو كم أن يوحنس مسحوو أم قفاف عسى زنبورو نتي سقاقي زنبرو دما مسرخبو هواريان سباخن قبرو زبالو دما نهواريا باولوس إيو كل جزيه ملختي هواريا باولوس كتنبب كلخا أنا خمز زنبوركو أنا خمز زسرحي زنبري أنا خمز أدبي زنبريلو كابتو زحلفو بتهوتو يمهرا كامو أملاخنا دما أبينركم زي كونسي أبين لكم إلو بزا حلفة زي أبات أب زي كونه حجي أبي مهلاونا ريو دما تتملسنايو زقبل مخانو إيو زمهرنا أبتا أنا أمبيبيا نيري
ቀዳማይ ጢሞቴዎስ معرف حاده كاب قطري 12 كساب 17 دحان جزية كيوسد اتا قطري 13 كم ببنيه أنا قدم صرافن سقاقن قفعن نيره كنسيسي كيف لتكو بزي مؤمان سلز قبركو محرات رخبكو إلو كبرنا أملاخ يقول صرافن اركا سقاقن نركا قفعن اركا زبولو يلن هوريا بأولس بعليو أنا صرافن نيره سقاقن نيره قفعن نيره كقفع كسقوك كصرف كأسر كخيد كل إيو أملاخ كويتا أما قدي دماسقون زيتا بسأل البرهانجرو زيتا قوانفو نزخود لغنا انتا إيو بزي مئمان كيف لتكو صبقو قبر اللخيلة بحق عريت كأنيعي باتنا يبوتات زنبري بقو دما سلازق أنا أخو صبق اللخيلة كيف لتكو بزي مئمان سلاز قبر كواسي انتاي رخبكو محرات رخبكو صرفتن خون سقوقتن خون قفعتن خون كيف لتنا زقبرنا يو نصرف نسقوق نقفع خمزلنا تردئنا ناب أملاخ انت دعا تملسنا كاب أملاخنا لما محرت كم نركب إذن ماني نعانا تسفائي أملاخ مملاسنا إزدلي كل جزي أيد جزي أبيهر نمحرت زرقحاتين كل جزي أنت جزي أبيهر نمحرت قحمس بلاءين نابتي إيد زرقحن يعينتم محرت قحزب بلنقل نحنا ناوخن ملس ناوخن حقف أبصلالو دما خنص للقن ناي من قدايو ناتنا حلافنتيو أبتا قطر 15 دما انتا إلو كريستوس إيسوس نتوم أنا زقدامهم حطان كدحن كم زمصه إذا قال أمن إيو مقبالون بخلو قبو إيو إلو كبرنا أملاخ يكون كريستوسي نتوم أنا زقدامهم حاطياتنيا لومي نصدق أنا قدامي إلنا متسارع نمبر أنا نحط أن قدامي أنا دما ناي كفاءات كفو إلنا قدم زسرع ولا حدا يبلنا حواري أب أولس جن بتزقبرو أيحفرون ناب أملاك ملس أنا زقدامي يوم طعمي إزقرن كوهاري أب أولس إزغف إزقبرو كندين رم كوني خليهم إذا مملاسزي إذا متعسزي إذا ناب أملاك جزكا مقرابني هواري أب أولس كن بطعمي إزقرن نتوم أنا زقدامي يوم حاطان كدحن كم زمصه إذا قال زنتاي أمني مقبالون بكل قبوئيو من ينزق قال زي نتو أمن قال كقبلو علني قبوئي إلو قبلو زخئل نحنائنا هوريا باولوس تقبلوا آمينو تنسيح اللسي كم أبنتون كم ممهر نتقملو لنا سلب أولس أيكون نزت تصحيفو كم تقول لك زي زبهالنا سلينا يتصحيفو كابتام قطري 50 حدنون انت دا أرئينا تنبي بحالنا نيرا
قطري ماتيوس تشعته ني ماتيوس نتي لوي يبهال نيرو تقبل قرض زنبره متصوعو مسعبو أبيتو أتي دما كروسس كبلع كسات تغلو نتوم زنبرو دك أمازامرت فريساويان مسيام تأملهم ممركم سي مسحات آنن مستقوتن يبلع نساتن اند حات آنن اندا تقوتن دما يأتو مسعاتو من ما يبلع ساتلو تقاوي تقبال تقاوي إنورو ماتيوس ويتا قنتا إلوهم نحكم سي عمومات انبر طعيات ايدلي ونيوم انا دم حاط انبر صادقان كصواعي مصاحون كبرنا املاخ يكون سناي قاليو اذن عين اخون تسفاي ግን ክንጥቀመሉ ይግባአና ከምቲ ሓሚምና መድሃኒት ዘድልየና ናብ ሆስፒታል ንኸይድ ዶክተር ዝርየና ጎይታ ድማ ናይ ሓጢያትና ፈውሲ ናይ ነፍስና ሓኪም ከም ምዃኑ ፈሊጥና ኣነ ድማ ሓጣኣን እምበር ጻድቃን ክጽውዕ ኣይመጻኹን ስለምንታይ እዩ ሓጣኣን እምበር ጻድቃን ክጽውዕ ኣይመጻኹን ዝብል ደሎ ምክንያቱ ካባይ ካባኹም ካብ ደቂ ሰባት ፍጹም ጽድቂ ብግብርና ክንጸድቕ ኣይንኽእልን ኢና በቲ ሓደ ተጸበቕና በቲ ሓደ ነኽፍእ ኢና በቲ ሓደ ሓቂ ተሰራሕና በቲ ሓደ ድማ ሕማቕ ንሰርሕ ኢና ግን ኣነስ ሓጣኣን እምበር ጻድቃን ክጽውዕ ኣይመጻኹን ኣምላኽና ፈውሲ ሓጣኣን እዩ ንሓጣኣን ዘጽድቕ ንዝወደቑ ዘተንስእ ንዝጠፍኡ ዝመልስ ንዝረስሑ ዘጽሪ ንዝረኸሱ ድማ ዝቕድስ ምዃኑ ፈሊጥና እዚ ተዋሂብና ዘሎ ታንገብረሉ ናብ ኣምላክ ክንምለሰሉ መጀመርያ ግን ሓጣኣን ምዃንና ኣነ ከምዚ እንደ ዝገብር ኢልና ናብ ኣምላክ ከይንቐርብ ክንጥንቀቕ ይግባአና እቲ ደው ኢሉ ዘሎ ዝመስሎሲ ከይወድቕ ይጠንቀቕ እሞ ስለኩሉ እግዚኣብሔር ኣምላኽና ምስጋና ይብፅሐዮ ኣበይ ኣለኹም እምበር ኣበይ ነርኩም ዝብል ኣምላኽ ኣይኮነን ኣነ ንሓጣን እምበር ንጻድቃን ክጽውዕ ኣይመጻኹን ክርስቶስ ኢየሱስ ክርስቶስ ዝመፀ ነቶም ኣነ ዝቐዳማዮም ሓጣኣን ከድሕን እዩ እዚ ቃል እዚ ሎሚ ኢና ሃዋርያ ጳውሎስ ኮይና ንሕና ክንደግሞ ዘለና ሓጢኣትና ተተራእይና ሓጢኣትና ሒዝና ድማ ናብ ኣምላኽ ተቐሪብና ኣምላኽ ንኩልና ዝኸውን ምሕረት ኣለዎ ሎሚ እኮ ንሕና ናይ ካልኦት ሓጢኣት ክንጥምት ካልኦት ድማ ንሕና ሓጢኣት ክጥምቱ ኩልና ከይድሓና ኩልና ድማ ከይተመሓርና ንተርፍ ኣለና እሞ ካባይ ጀሚርካ ነብሲ ወከፍና ሓጢኣተኛታት ምዃንና ነብስና ርኢና ስለ ሓጢኣትና ናብቲ ጎይታ ምሕረት ዝኸውን ክንጥምት እግዚኣብሔር ንኩልና ይሓግዘና ስለኩሉ እግዚኣብሔር ኣምላኽና ምስጋና ይብፅሐዮ ንኩልኩም ድማ ኣምላኽ ዘመን ኣገልግሎትኩም ይባርኽ እሞ መደብና ብጸሎት ክንዓፁ ኩልና ሓንሳብ ንጸሎት ሓፍ ንበል من سلام صلى صلوت كم بحدش كل نزح እግዚአብሔር በጎይታና መድኃኒታና ኢየሱስ ክርስቶስ من سلام زحنتن ለኩሉ ዝኾነት ቅዱስ ቤተ ክርስቲያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ
نقول سلام سلطان زلو እግዚአብሔር አምላክና እዩ ምንቲ ሰላም ጸልዩ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማህበና ናን ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፋ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣምየን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ኦ ንኩሉ ትሕጂ እግዚኣብሔር ንልምነካን ማለካን ኣለና ኦ ንጉስ ሰላም ሰላም ሃበና ኩሉ ሂብካ ንእኸሞ ኦ እግዚኣብሔር ኣጥርየና ጸጋኻው ናፍሰልና ጨካኻ ንፈልጦ ባዕዳ ኣምላኽ ይብልና ቅዱስምካ ንሰምን ንፅውዕና ኣሎና ኣብ ሰማያት ዘለኻ ንስኻ ሰላምካ ኣብ ልነፍሲ ኩልና ሓድር ኣብዚ ዓለምን ዝምንባርና ብሰላም ሓሉ ኩሎም መራሕትን ሰበስልጣን ብቅዱስምካ ሰላም ሃቦም ኣብ ዙርያናን ዘሎ መኳይንቲ ኣዛብካ ምኽራብ ኣብ ምእታውናን ምውፃናን ዘሎ ጉራውትናን ብኩሉ ሰላም ሓልዎም ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን ሓረ ኣምላኽ መሓረና ይቕረበሃለ ኣምላኽ እቕረበለልና ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት ዛ ምሸት እዚኣ ድማ ባርከልና ጸለናዮ ጸሎት ኣምላኽና ስኻ ትሪኦ ስኻ ትቕበሎ ግበረልና ርኢኻ ተቐቢልካ ድማ መዓዝ ዘቁርር ምሕረት ዘውርድ ኩነታትና ድማ ዝልውጥ ግበረልና ዝሕጂ ክንመሃሮ ፀናሕና ቃልካ ድማ ኣምላኽና ኣብ ኣእምሮና ኣብ ልብና ዝቕመጥ እሞ ኩሉ ግዜ ድማ ብኡ እናሓሰብና ብኡ እናስተንተንና ክንምርሓሉ ክንስሓሉ ሰናይ ግብሪ ክንገብረሉ ኣብ እምነት ክንፀንዓሉ ድምፅኻ ክነለልየሉ ናብ ሰማይ ክንጥምተሉ ድማ ንስኻ ሓግዘና ዝንመሃሮ ዘለና ቃልካ ፈራዲና ኮናኒና ዘይኮነ ስታይ ደኣ ገጽካ መርኣይ ኣስማትና ድማ ኣብ መጽሓፍካ መጽሓፍ ህይወት መመዝገቢ ግበረልና ዓለም ሰላም ነዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኣብ ሕማም ዘለው ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንኩሎም ፈውሰልና እዙና ናፃናናዓልና ፀሚኦም ዘለው ንስዓልና ብስጋ ኣብ ነፍሲ ተኣስር ፍትሓልና ኣብዛ ሰዓት እዚኣ ንሕና ኣብ ብርሃን ኣብ ኩሉ ዘለዎ ኢና ዘለና ኣብዛ ሰዓት እዚኣ ኣብ እህታ ኣብ ስቃይ ኣብ መከራ ኣብ ጎዳጉዲ ኣብ ሓዘን ኣብ ቤት ማእሰርቲ ኣብ እህታ ዘለው ኣለው እሞ ንኩሎም ድማ ፀገሞም ርኢኻ ኣምላኽና ንኩሉ ዝኸውን መስተርሆ መርሃዊ ኢኻ ንስኻ እሞ ዓርህወሎም ቅዱስ እግዚኣብሔር ኣምላኽና ዝወለድናዮም ኩሎም ባሪክካ ቀዲስካ ናትካ ገርካ ዕብየልና ወፊሮም ዘለው ድሓን የእትወልና ገሾም ዘለው ድማ ድሓን ምለሰልና ንዓና ድማ ወዲሰብ መወዳእቱ እንተፀበቀ እሞ መወዳእታ ኩሉና ፀብቀልና መወዳእታ ኩሉና ፀብቀልና መወዳእታና መወዳእታ በዓል ጳውሎስ ግበረልና ቅዱስ እግዚኣብሔር ኣምላኽና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ካብ ቅዱስ ጆርጅስ ሰማዕቲ በረኸት ረድኤት ክፈለና ምሳና ዝወዓልካ ተመስገን ምሳና ክትሓድር ድማ ንምዕቆበካ ነዞም ኣብዚ ጉባኤ እዚ ኣብዚ ሕብረት እዚ ዘምሰይ ኩሎም ድማ ኣምላኽና ዓስቦም ኣይትጠፍኣሎም ነፍሲ ሓፍትና ንግስቲ ኣዝየብ ገነት መንግስተ ሰማይ ዓድፈልና ብሰማያት ትነብር ኣቦና ስምካ ይቀደስ ንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና እንደገልና ክፋ ድሕነና እምበር ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኸውን ድንግል ኢኺ ኣደ እግዚኣብሔር ፅባቅት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርክ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ኣብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍታህ ወይ ስረ እዚኑ ኣምላክን ወራና ኢየሱስ ክርስቶስ ካኒ ገጋና ሰረ ኃጢአት ደምሳሲ ኣበሳ ወልዱ ለብርከሳቴ ብርሃን
أنتم أوي كانت أوي ديكونات وران ساير قص أنا ببسمكم كنفتانون صحني يرسين كلوان سمات جيو مهارن كورسس مال عصر تغلتي جيو مهارن كسوس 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 جيو مهارن كورسس كمون بنت اجزتنا مريم مهارن كورسس مال عصر تغلتي بنت اجزتنا مريم مانكسوس بنت اجزتنا مريم مانكسوس بنت اجزتنا مريم مهارن كورسس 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 سجا غويتانا يسوع كريستوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብልዕ ለይን ኣብልዕ ኩልኹምን ኣብልዕ ኣብዘ ዘለና የቦታን ቅጽፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ዓስብኩም ይሃብኩም يا عزيزي نعهدكم بحقي أتمنى باركلتكم ተጸለየ ጸሎት ተማህለለ ምህልላ ኩሉ ኣብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ተማህርናዮ ቃል እግዚአብሔር ከ 30 60 130 60 ውሽጥና ፈሪዩ بهوت كنبرلون كنصدقلون كندحنلون كنغلغلولون نا እግዚአብሔር ቅዱስ ፈቃድ ይሁነልና ሁሉም ታም ነቲ ቅዱስ ቤተ ክርስቲያን ተባ አገልግሎት ባንቃድወን ብትባትን ተካታተል ወዘምሰኹም ካት ብሕቡ ዝር እግዚአብሔር ሲተጻድቃን አስበትወታን ይፈልኩም ከምቲ ብሰናይ ፈቃዱን ምሕረቱን ክሳብ ሰዓዝ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ጀሚርና ክንፍጽም ዝረዳእናን ዝደገፈናን ካ ኣብ ዝመጽእ ጉባኤ ብድሓነ ሰላም ጸኒሕና بخمس قدوس أقلقلوت كنرخب نا إجزابير قدوس فقادي هنا لنا نتوم ليتنا سلايم ليتي توم ليتهم توم معلتهم كأبرهم معلتي كبر لكم بسلام الرهبنا آمين آمين يغني لنا بقنا اسمع الله بطاقنا السلام عليكم آمين آمين قالي وتسمعنا بطاقنا صوتنا ماهرنا قالي وتسمعنا آمين نقول لنا قالي وتسمع لنا قالي وتسمعنا بروح بيتي آمين قالي وتسمعنا رجلتكم يبارك بروح بيتي آمين نقول لنا قالي وتسمع لنا سلام ليكي